ናይ ሎሚ ቃል ካብኡ ከካፍለኩም ይደሊ። ገለ ካብቲ እግዚኣብሄር ኣብ ህይወተይ ዝገለጾ፣ ብህይወተይ ከኣ ዝሓለፈ፣ እቲ ቃል ክሓልፍ እንከሎ ኣብ ህይወትካ ብሓዊ ተፈቲንካ እንዲኻ ትወጽእ። ሕጂ ከምቲ ኣብ መጀመርያ ሓዊ ክብርትዓካ ከሎ እምበር ዶ ዘብለካ ነገራት ክህሉ ክእል እዩ፣ ግን እግዚኣብሄር እሙን ስለ ዝኾነ ዳሕራይ እቲ ውጽኢት ምስ ረኣኻዮ እዩ ዝገርመካ። እግዚኣብሄርሲ ብሓቂ እሙን እዩ፣ እቲ ዝበሎ ይፍጽሞ እዩ ትብል ማለት እዩ። ሕጂ ንሎሚ ኣብ ቀዳማይ መልእኽቲ ዮሃንስ ምዕራፍ 1 ጥቕሲ 1 እንታይ ኢሉ ኣሎ? እቲ ካብ መጀመርያ ዝነበረ ንሕና ዝሰማዕናዮ፣ ብዒንትና ዝረአናዮ፣ እቲ ዝጠመትናዮ፣ ኣእዳውና እውን ዘረምሰስኦ ብዛዕባ እቲ ቃል ህይወት ኢሉ ተዛሪቡ ኣሎ። ሎማዓንቲ ክምስክር እየ መጺኤ ዘለኹ ብሓጺሩ ማለት እዩ። ኣነ ብዒንተይ ዝረኣኽዎ ኣብ ህይወተይ ዝኾነ ነገር፣ ኣብ ህይወተይ ተገለጸን ዝሰርሐን ቃል እየ ክዛረበኩም መጺኤ ማለት እዩ። ብዒንተይ ዝረኣኽዎ፣ ዘዳህሰስክዎ፣ ህይወተይ ኩሉ ዘሳገረኒ ቃል እየ ክምስክረልኩም መጺኤ። ስለዚ ክብሪ ንኣምላኽ ይኹን። ምሽ ኢሉስ ነቲ ትምህሮስ ክትገብሮ ከም ዘለካ ይዛረብ ቃል ኣምላኽ። ነቲ ዝመሃረካ ጌርካዮስ ኣብ ህይወትካ ምስ ሓለፈ ክትምስክረሉ ከለኻ ከዓ ውሬታ ናብ ኣምላኽ ትመልስ ኣለኻ ማለት እዩ። ሰናይ። ስለዚ ናብኡ ከብለኩም እየ ናብቲ ቃል። እቲ ቃል ኣብ ወንጌል ዮሃንስ ምዕራፍ 2 ካብ ጥቕሲ 1 ክሳዕ 11 ዘሎ እዩ። ንግሆ እኳ ፓስተር በረኸት ኣንቢብለይ ነይሩ። ደጊምካ ተተንብበለይ ደስ ምበለኒ ነይሩ እታ ምዕራፍ። ናት ብምልእታ ጀስት። እሺ፣ ከምቲ ኩሉ ግዜ ንገብሮ ንኽብሪ ቃል እግዚኣብሔር ካብ ዘለናዮ ብድድ ክንብል ኢና። ኣብታ ሳልሰይቲ መዓልቲ ኸኣ ኣብ ቃና ናይ ገሊላ መርዓ ኾነ። ኣደ የሱስ እውን ኣብኡ ነበረት። የሱስ ምስ ደቂ መዛሙርቱ ድማ ናብ መርዓ ተዓደመ። ወይኒ ምስ ተወድአ፣ ኣደ የሱስ፣ "ወይኒ እምበር የብሎምን" በለቶ። የሱስ ድማ፣ "ኣቲ ሰበይቲ፣ ምሳኺ እንታይ ኣሎኒ? ግዜ ገና ኣይበጽሐን" በላ። ኣዲኡ ኸኣ ነቶም ተዓጠቕቲ፣ "ንሱ ዝብለኩም ኩሉ ግበሩ" በለቶም። ኣብኡ ከም ስርዓት ምጽራይ ኣይሁድ ሽዱሽተ ኣጋንእ እምኒ ተተኺሉ ነበረ። እቲ ኣጋንእ ከክልተ ወይ ሰሰለስተ ዝንግሪር ዘግብእ እዩ። የሱስ፣ "ነዚ ኣጋንእ ማይ ምልእዎ" በሎም። ኣፍ ንኣፍ ከኣ መልእዎ። ሽዑ፣ "ሕጂ ቅድሕዎ እሞ ነቦ ዳስ ውሰዱ" በሎም። ንሳቶም ከኣ ወሰዱ። እቲ ኣቦ ዳስ ግና እቲ ንወይኒ እተለወጠ ማይ ምስ ጠዓሞ፣ ካበይ ምዃኑ ኣይፈለጠን። እቶም ማይ ዝመልኡ ተዓጠቕቲ ግና ይፈልጡ ነበሩ። እቲ ኣቦ ዳስ ነቲ መርዓዊ ጸዊዑ፣ "ኩሉ ሰብ ቅድም ጽቡቕ ወይኒ ምስ ሰኸሩ ኸኣ፣ እቲ ሕምቕ ዝበለ ኸኣ የቕርብ። ንስኻ ግና ነቲ ጽቡቕ ወይኒ ክሳብ ሕጂ ኣጽናሕካዮ" በሎም። የሱስ ነዚ መጀመርታ ተኣምራቱ እዚ ኣብ ቃና ናይ ገሊላ ገበሮ፣ ክብረቱ ኸኣ ገለጸ፣ ደቂ መዛሙርቱ እውን ብእኡ ኣመኑ። ንበሩ። ጎይታ ይባርኽኩም። ኣሜን። Thank you, ፓስተር። ኣምላኽ ይመስገን። ጎይታ የሱስ ዝገበሮን ዝመሃረሉን ትምህርትታት ሲ ኢሉ፣ ብምሉእ እንተ ዝጸሓፍ ነይሩስ ዓለም ብምልእታ ኣይምኣኸለቶን ኢሉ መጽሓፍ ቅዱስ። ግን እዚ ኩሉ ተጻሒፍልና ዘሎ ኣብዚ መጽሓፍ ቅዱስ፣ መንፈስ ቅዱስ ንዓና ንትምህርትና ኢሉ ዝጸሓፎ እዩ። መንፈስ ቅዱስ ጸሓፊኡ ስለ ዝኾነ ንመጽሓፍ ቅዱስ ማለት እዩ። ሰባት ተደሪኾም፣ ብመንፈስ ተደሪኾም ስለ ዝጸሓፍዎ ማለት እዩ። ኣብዚ መጀመርያ ክግለጸለይ ከሎ እዚ ቃል ናይ በይነይ ጾም ጸሎትን እወስድ ነይረ። ጀስት ኦርዲናሪ ኖርማል መዓልቲ ከም ኩሉ ክርስትያን ማለት እዩ። ናይ ሰለስተ ኣርባዕተ መዓልቲ ኣይኮነን፣ ጀስት ናይ ሓንቲ መዓልቲ ጾም ጸሎትን እያ ነይራ። ግን ቀጻሊ ከምኡ ልማድ ኣለኒ። ኣብኡ ብቲ ጾም ጸሎትን ከንብብ ከለኹ ኸኣ ዝተገልጸለይ ጎይታ እተዛረበኒ ነገር እዩ፣ ብቓሉ ስለ ዝመሃረኒ። ቃል ኣምላኽ እዛ መጽሓፍ ሓይሊ ናይ ቃል ኣምላኽን ጥቕሚ ናይ ቃል ኣምላኽን እዩ ዝዛረብ። እቲ ቀዳምነት ናይ ቃል ኣምላኽን ከኣ ይዛረብ ማለት እዩ። ኣነ ልዕሊ ኩሉ ከም ቃል ኣምላኽ ገይሩ ዝምስጠኒ ነገር ስለ ዘየለ ብዛዕባኡ ክዛረብ ደስ ይብለኒ። መጽሓፍቲ ብዙሕ የንብብ እየ ብልምዲ፣ ግን ከም መጽሓፍ ቅዱስ ዝበለ መጽሓፍ የለን ኣብ ዓለምና። ኣነ ጥራሕ ዘይኮንኩ ዓለም እውን ትፈልጦ እያ። ቀዳማይ ኩሉ ግዜ ቤስት ሴለር ቀዳማይ ኣብ ዓለምና መጽሓፍ ቅዱስ እዩ። ኩሉ መዓልቲ ቀዳማይ ስለ ዝኾነ ግን ንእለዮ ኢሎም ከም ዘየለ ኣልጊሶሞ ማለት እዩ። ስለዚ ቀዳማይ ቤስት ሴለር ተኢሎምኻ ብድሕሪ መጽሓፍ ቅዱስ ዘላ ካልኣይቲ ተሰሪዓ ዘላ መጽሓፍ ማለት እዩ ብሓጺሩ ኣብዛ ዓለምና። ኣብ ብዙሕ ቦታታት ክትርእይዎ ትኽእሉ ኢኹም። እዚ ከምዚ ዝበለ ናይ ክብሪ ቃል ከኣኒ ኣብ ኢድ ነፍሲ ወከፍና ተዋሂብና ኣሎ። ካብዚ ዝዓቢ ነገር ወላ ሓንቲ የለን። ቃል ኣምላኽ ኣዝዩ ዓቢ እዩ። ቃል ኣምላኽ ከኣ ህያው እዩ። ኣብ ህይወተይ እቲ ቃል ክሰርሕ ስለ ዝረኣኽዎ፣ ኣብ ብዙሓት ሰባት ክሰርሕ ስለ ዝረኣኽዎ፣ ንኹሉ ዘበናት ኣሕሊፉ ክነብር እውን ስለ ዝኾነ፣ ብሕጂ እውን ቃል ኣምላኽ ዋላ ብዝሒ ግዜ እንተንዛረበሉ፣ ብዝሒ ግዜ እንተንፍትሾ፣ ጌና እናተገለጸ ይነብር ማለት እዩ። ስለዚ ኢና ከኣ እቲ ኣገዳስነት ናይ ቃል ኣምላኽ ሎማዓንትስ ኣብዚኣ ንእሽተይ ትመስል ጥቕስታት፣ ኣብዘን 10 ዝኾና ጥቕሲ ኣብኡ ተጻሒፉ ንረኽቦ ማለት እዩ። ብዛዕባኡ ክዛረበኩም ደስ ይብለኒ። እዚኣ ኖርማል መዓልቲ ከምቲ ኩሉ ሰብ እግዚኣብሔርሲ ሰብ ካብ ዝፈጥር ጀሚሩስ መርዓታትሲ ኮይኑ እዩ። ነዛ መርዓ እዚኣ ክጽሕፋ ዘገደሶ ምኽንያት ግን ነይርዎ እዩ። እግዚኣብሔር ኩሉ ግዜ መገድታቱ የፍልጠና። ንምንታይ ሓደ ነገር ዝኸውን፣ እቲ ሓደ ነገር ከኣ ዘይከውን ኩሉ የፍልጠና ማለት እዩ። ንኣብነት ኣነ ሕጂ ድራይቪንግ ክመሃር እንከለኹ ኣብ ዩጋንዳ እየ ተማሂረ። ብጸጋም ኢኻ ትመርሕ። ኣብዚ ክትመጽእ ከለኻ ብየማን ኢኻ ትመርሕ። ኩለን ሃገራት ነናተን ሕግን ኣካይዳን ስርዓትን ኣለወን ማለት እዩ። መጽሓፍ ቅዱስ ከኣ ከምኡ እዩ። እግዚኣብሔር ባዕሉ ናቱ ኣካይዳን ሕግን ስርዓትን ኣለዎ። እሱ መን እዩ? ከመይ እዩ ኣካይድኡ? እንታይ እዩ ዝገብር? ገለ ገሊኡ ይምልሶ፣ ንገሊኡ ኣይምልሶን፣ ገለ ነገር ይገብር። ንምንታይ እዩ ዝብል ሕቶታት ኩሉ ኣብኡ ጽሒፍዎ ኣሎ። እግዚኣብሔር ዝኾነ ነገር ክገብር ከሎ ከይነገረ ኣይዛረብን እዩ። እዚ ቃል እዚ እግዚኣብሔር ከመይ ገይሩ ከም ዝሰርሕ፣ እግዚኣብሔር ከመይ ኢሉ ከም ዝዛረብ ኩሉ ነገር የርእየና ማለት እዩ። ኣምላኽ ይመስገን። ሕጂ እዛ መዓልቲ እዚኣ ግን ፍልይቲ ዝገበረታ ምኽንያት ሓደ መርዓ ኾነ ክብል ከሎ ኣብ ሓንቲ ዓዲ ናይ ሓቂ ዘጋጠመ ኩነታት እዩ። ኣብዚ እውን መርዓታት ይኸውን እዩ፣ ራይት? ኣብ ኩሉ ሰብ። ግን እዛ መዓልቲ እዚኣ ፍልይቲ ዝገበረታ ቀዳማይ ነገር እንታይ እዩ? ጎይታ የሱስ ክርስቶስ ምስ ደቂ መዛሙርቱ ተዓዲሞም ኣብዛ መርዓ እዚኣ ማለት እዩ። ጎይታ የሱስ ከኣ ናይ መጀመርያ ትእምርቱ ዝገበረላ መርዓ ስለ ዝኾነት እያ ተጻሒፋ ዘላ ማለት እዩ። ነዚኣ ክጽሕፋ ዝፈተወ እግዚኣብሔር ቃል ኣምላኽሲ ንትምህርትና እዩ ተጻሒፉ ኢሉ ማለት እዩ፣ ንመለበሚና። ስለዚ ሎማዓንትስ ካብዚኣ ጥቕሲ እዚኣሲ እንታይ ኢና ክንመሃር? ካብዚኣሲ እንታይ ክንልብም ንኽእል? ወይ መገድታት እግዚኣብሔርሲ ክንፈልጠን ንኽእል ዲና ንዝብል ሕቶ ክንምልሶ ኢና ማለት እዩ። ኣምላኽ ይመስገን። እዚኣ ከም ዝበልኩም መርዓ ኣጋጢሙ ክነሱ፣ መጽሓፍ ቅዱስ ግን ክልተ ትርጉም እዩ ዘለዎ። ሓደ እቲ ክውን ዝኾነ ሽዑ ዘጋጠመ ነገርን ካልእ ከኣኒ መንፈሳዊ ምግላጽ ከኣ ኣለዎ ማለት እዩ። ሕጂ መርዓ ኮነ ክብል እንከሎ እታ ሓቂ ዝኾነ መርዓ ኣጋጢሙ እዩ። ግን ኣብ ማቴዎስ ምዕራፍ 22 ካብ 12 ክሳብ 14 ተደኣ ርኢናዮ፣ መንግስቲ ኣምላኽ ነዚ ትመስል ኢሉ ክዛረብ ከሎ፣ ሓደ ዓቢ ንጉስ ንወዱ መርዓ ዘዳለወ ትመስል እዩ። ነቶም ሰባት ከኣ ኩሎም ኪዱ ዓድምዎም ከም ዝበሎም ይዛረብ ማለት እዩ። ንሕና ኣብዛ መንግስቲ እዚኣ ኣለና፣ ኣብዛ ናይ መንግስቲ ኣምላኽ ኣብዛ ተኻፈልቲ ኣለና ማለት እዩ። ግን እንታይ እየ ከርእየኩም ደልየ፣ እዚ መርዓ እዚ በቲ ብምግላጽ ክንሪኦ ተደኣ ኮይንና፣ እዚ ንጉስ እዚ መን እዩ እቲ ዝዕድም ዘሎ? ኣብ ማቴዎስ ምዕራፍ 22 ዝዕድም ዘሎ እግዚኣብሔር ኣቦ እዩ። እቲ ናይ ወዲ መርዓ ዝብሎ ዘሎ ኸኣ ናይ ጎይታ የሱስ ክርስቶስ መርዓ እዩ። ንዓናሲ ከም ንቤት ክርስቲያን ከም ንሕብረት ክሪኣ ከሎ፣ ከም ንድንግልሲ፣ ከም ንሓንቲ ንጽህቲ ድንግልሲ ንዑ ኣሕጽየኩም ኣለኹ ኢሉ ክመጽእ ክወስደና ከሎ ኸኣ መርዓቱ ከም ትኸውን ቤት ክርስቲያን ይዛረብ ማለት እዩ። ኣብቲ መርዓ ናይቲ ገንሸል ተዓዲምና ከም ዘለና ኸኣ ይዛረብ። ስለዚ እዛ መንግስቲ እዚኣ ናይ መርዓ፣ ከም ንመርዓ ገይሩስ ገሊጽዋ ኣሎ። ብብዙሕ ነገራት ካልእ እውን ገሊጽዋ ኣሎ እንድዩ። ንሎሚ ግን ነቲ ትምህርትና ምእንቲ ምስዚ ክኾነልና፣ ከም ንመርዓ ገሊጽዋ ኣሎ። ንሕና ናብዚ መርዓ እዚ ተዓዲምና ኣለና። ሓደ ንሱ እዩ። ካልኣይ እንታይ ክብል እደሊ? ጴጥሮስ ኣብ ካልኣይ ጴጥሮስ እንታይ ኢሉ ኣሎ? ብዛዕባ ርእሱ ክዛረብ ከሎ፣ "ምቕንጣጥ ድንኳነይ ቀልጢፉ ከም ዝኸውንሲ እዚ ፈሊጠ ኣለኹ" ኢልዎም ማለት እዩ። ነዚ ኣካላትና ድንኳን ይብሎ። ንምንታይ? ንግዚኡ እዩ መጺኡ ዘሎ። ዳሕራይ ግን ጎይታ የሱስ ምስ መጸ፣ እቶም ሞይቶም ዘለዉ ቅድም ክትስኡ እዮም ይብሎም። እቶም ብህይወት ዘለዉ ከኣ ትራንስፎርምድ ክቕየሩ እዮም ኢልዎም። ካልእ ሰማያዊ ስጋ ከም ንለብስ ይዛረብ። ንዕኡ ናይ ዘለኣለም ቤትና ይብሎ። ነዚ ስጋና ከኣ ድንኳን ይብሎ። ንምንታይ? ንግዚኡ እዩ። ኣብ ሓጺር እዋን ክመውት እዩ። ኩሉ ነፍሲ ወከፍ ሰብ ከም ዝመውት ተዛሪቡ ኣሎ። ስለዚ ድንኳን ክትብሎ ከለኻ ኣግነት ወይ ዳስ ኢልና ንሕሰቦ። ኣብ ህዝብና ኣሎ ከምኡ። ዳስ ይትከል ነይሩ ቅድም ማለት እዩ። ዳስ ይተኽሉ፣ እታ ዕላማ ንዓ ንሰብ ምእካብ እያ፣ ነታ መርዓ ተባሂላ እያ፣ ወይ ከኣ ንሓዘን ማለት እዩ። ምስ ተወደአት ከኣ ጠቕሊሎም የልግስዋ፣ ከም ዘይነበረት ከኣ ትኸውን። ህይወትና ከምኡ እዩ። ተራእዩ ዝጠፍእ ትኪ ኢልዎ። ተራእዩ ዝበንን ትኪ ኢልዎ ህይወትና። ስለዚ ንግዜ ኢና ኣብዚኣ ዘለና። ፍሉጥ ግዜ እዩ ዘለና። ተነውሐ 120 ዓመት እዩ ዝነብር ሰብ ኣብዛ ምድሪ እዚኣ ማለት እዩ። ድንኳን ኢልዎ። ስለዚ እዚ ክጠፍእ እዩ። ዘይጠፍእ ሰማያዊ ስጋ ግን ክንለብስ ኢና። ኣምላኽ ይመስገን። ስለዚ እዚኣ መርዓ እዚኣ ፍሉይ ዝገበረቶ ግን ኣብዛ መርዓ እንከለና ከም ብሓባር ኣብታ መንግስቲ ኣምላኽ ኣብቲ መርዓ ተዓዲምና እንከለና ግን ኣብቲ መዓልታዊ ህይወትና ከም ንክርስትያናት ማለት እየ፣ ዝኾነ ይኹን ሰብ ዋላ ካብ ዓለም ክመጽእ እንከሎ ትዕድሞ ኢኻ። ንጎይታ የሱስ ክርስቶስ ናይ ግሊ መድሓኒኻ ግበሮ ኢልካስ ትዕድሞ። ንዓኻ ክሕሸካ ኣብቲ ናይ ዘለኣለም መንግስቲ ተኻፋሊ ክትከውን ምእንቲ ትብሎም ማለት እዩ። ይመጹ። ጎይታ ምስ ተቐበሉ ግን ብድሕሪኡ ከኣ እንደገና እቲ ዕድመ ይቕጽል እዩ። መዓልታዊ ህይወትና እግዚኣብሄር ይጽውዓና። ኣብ ጸጽባሕ መስቀልካ ኣልዕል ክብል ከሎ ክርስትና ህይወትና መዓልታዊ ውሳኔ ምዃኑ የርእየና ማለት እዩ። ሓንሳእ ምስ ደሓንካ ድሒንካ ኢኻ ንዘለኣለም። የስ፣ ግን ሎሚ እንድሕር ክሒድካዮ እንተልጊስካ ወዲእካ ኣለኻ ማለት እዩ። ስለዚ ምርጫ እዩ ማለት እየ። ኣብቲ መዓልታዊ ውሳኔታትና እግዚኣብሄር ይደልየና። ኣብኡ ኸ ንእግዚኣብሄር ስንዕድሞ ዶ? እዞም ሰባት እዚኣቶም ኣብቲ ናቶም መርዓ ንበሎ ኣብቲ ህይወቶም ማለት እዩ። ኣብዛ ዳስ እዚኣ፣ ኣብዛ ድንኳን እዚኣ ይዕድሞ ዶ ንእግዚኣብሄር? ንዓ ተረኸበለይ፣ እዕድመካ ኣለኹ ትብሎ ማለት እዩ። ኣነ መጽየ ኣለኹ፣ ከም ቃልካ ክነብር መጽየ ኣለኹ። ኣብ ክንድኦም ሓንሳእ ስለ ዝሞተ ንሳቶም ኣብ ክንድኡ እዮም ክነብሩ ዘለዎም ይብል ቃል ኣምላኽ። ክርስቶስ ኣነስ ኢሉ ሞይተ፣ ክርስቶስ እዩ ኣባይ ዝነብር ዘሎ ኢሉ ኸኣ ማለት እዩ። ስለዚ ክርስቶስ ኣባይ ክነብር ተኾይኑ ፌቨን ሞይታ ኣላ ማለት እዩ። ናይ ፌቨን ኣተሓሳስባ፣ ናይ ፌቨን ኣካይዳ ኩሉ የለን። ናይ መን ዳዩ ዘሎ? ናይ ክርስቶስ ኣተሓሳስባ እንዳማዕበለ እዩ ዝኸይድ ማለት እዩ። ሕጂ ኣብዚ መርዓ እዚ ንዕድሞ ንጎይታ ንዓ ተረኸበለይ ንብሎ ማለት እዩ። ክንዕድሞ እንከለና ግን ብሓቂ እግዚኣብሄርሲ ይመጽእ ዶ? ይመጽእ። ነቶም ዝደልዩኒ ብሓቂ ንዝደልዩኒ ክርከበሎም እየ ኢሉ። እደሊ እየ እናበልካ እንድሕር ናብ ቃል ኣምላኽ ክትመጽእ ዘይትኽእል ኮይንካ ከመይ ጌርካ ትረኽቦ? መጀመርያ እኮ ጎይታ ብብዙሕ ነገር በቲ ናቱ ሰናይ ገይሩ እንታይ ኢምፕረስ ዝገብረካ ይርኢ። ንኣይሁድሲ ኢሉ፣ ኣይሁድሲ ምልክታት ይልምኑ ኢሉ። ጽርኣውያን ከ እንታይ ይልምኑ? እዚ ፍልጠት እዮም ዝልምኑ ኢልዎም። ኣይሁድ ምልክታት ይደልዩ፣ ጽርኣውያን ከኣ ፍልጠት ይደልዩ። በቲ ንዓኻ ክምስጠካ ዝኽእል መጺኡ ይረኣየልካ። ከይደለዩ፣ ንዘይደልዩንስ ተረኸብኩሎም ኢሉ። ምስ ጸዋዓካ ግን ብድሕሪኡ ፍቓድካ ይደሊ ማለት እዩ። ንምንታይ? ዝምድና ክንፈጥር ኢና መጺና ዘለና ምስ ኣምላኽ። የዕሩኽተይ በልኩኹም ይብል። ዕርክነትሲ ሓደ ሰብ ጥራሕ እንድሕር ዝጎይ ኮይኑ፣ እቲ ሓደ ግዲ ዘይገብረሉ ተኾይኑስ፣ ዕርክነት ኣለዎም እቶም ሰባት ኢልካ ክትሓስብ ኣይከኣልን እዩ። የለን እቲ ሓደ። ስለዚ ዕርክነት የለን ኣብዚ ማለት እዩ። ጎይታ ኸኣ ንዓና ኣዕሩኸይ ኢልና ማለት እዩ። ስለዚ ንዓና እሱ ቀሪብና ብክርስቶስ እዩ፣ ኦልሬዲ ቀሪብና ኣሎ። ግን ንዓና ይጽበየና። ንምንታይ? ምጹ፣ ድለዩኒ፣ ክርከበልኩም እየ ይብለና ማለት እዩ። ስለዚ ኣብቲ መዓልታዊ ህይወትና ከም ክርስትያን ኮይንካ ኣብዛ ዓለም እዚኣ ክትነብር እንከለኻ፣ ዓለም ዓመጻ ስለ ዝኾነት፣ ኩሉ ሰልጠካ ድዩ? ነቲ ሓቂ ክትከድኖ ንትጽዕር ዘላ ዓለም ኣብዚኣ ትኺካ ነቲ ሓቂ ክትስዕብ እንድሕር ደሊኻ ብዙሕ መከራ እዩ ድመጸካ። ስለዚ ንጎይታ ገዲፍካ፣ ንቓል ገዲፍካ፣ በይንኻ ባዕልኻ እትኸዶ መንገዲ ኣይኮነን ማለት እዩ። ተሒዝካ ኣነ ንዓለምሲ ስዒረያ እየ ኣጆኹም ኢሉና ኣሎ ማለት እዩ። ስለዚ ምስቲ ሰዓሪ ኮይንካ ንስኻ ክትጓዓዝ ይደልየካ ማለት እዩ። እዚ ንክኸውን ግን ክንዕድሞ የድልየና። እዚኣ ኣብዚኣ ናተይ ድንኳን ኣብዛ ዳስ እዚኣ ጎይታ ኣብ ኩሉ ንገስ ጽዋዓካ ኣለኹ። ኣብ ቃልካ መጽእ ኣለኹ። ኣብ ሓሳበይ ንገስ፣ ኣብ ልበይ ንገስ፣ ኣብ ተግባር ኣእዳወይ፣ ኣብ መገድታተይ፣ ኣብ ኩሉ ነገረይ ንገስ ኢለ መዓልታዊ ውሳኔ ክህቦ ኣለኒ ማለት እዩ። ትዕድሞ፣ እንተ ዓዲምካዮ እዩ ድመጽእ። እንተዘይኮይኑ ከም ንክርስትያን ኣብዚ ክንጓዓዝ እንከለና ብዙሕ ተስፋታት ኣምላኽ ሒዝና ኢና ንጓዓዝ። ድሒንና ጥራሕ ኣይኮንና ንኸይድ። ኣብዚ ንብርሃን ኮይንና ንኻልኦት ከነምጽእ ይጽውዓና ማለት እዩ። ተስፋታት ኣምላኽ ተሰኪምና ንኸይድ። ኣቱም ብተስፋ ተኣሰርኩም ናብቲ ዕርዲ ተመለሱ ይብል። ተስፋ ሒዝካ እናኸድካ ግን ተፈጻምነት ዘይትርእየሉ እዋን ወይ ነዊሕ ግዜ ክኸይድ ከሎ ትግረም ማለት እዩ። ክብሪ እግዚኣብሔር ይደሊ ኣለኹ። መዓስ እዩ ዝፍጸም? እዚ ክብሪ እዝስ መዓስ እዩ ዝግለጸለይ? ኣባይ ይኹን፣ ኣብ ኣሕዋተይ ይኹን፣ ኣብ ህዝብና ይኹን፣ ኣብ ዘለናዮ ሃገራት መዓስ እዩ ክግለጽ ትብል? ገለገለ ሰባት ኣብ ታሪኽ ብምሉኡ ዘለዓሎም እግዚኣብሔር ንርኢ። ክብሪ እግዚኣብሔር ዝገለጹ ሰባት ኣብ ህይወቶም ማለት እዩ። ኦፍ ኮርስ ኩሉ ዋጋ ዘይብሉ ኣይኮነን። ብዋጋ ሓሊፎም ህይወቶም ክሳዕ ሞት ኣሕሊፎም ሂቦማ ክብሪ እግዚኣብሔር መጺኡ ብዙሓት ነብሳት ንእግዚኣብሔር ዝመለሱ ሰባት ኣለዉ። ገሊኦም ኣብ ማእኸልና ኣለዉ፣ ገሊኦም ከኣ ታሪኾም ንፈልጦ ዝሞቱ ኣለዉ። ብዘይካ መጽሓፍ ቅዱስ ዘለዉ ማለት እየ። በሽሓት ክዓጽዱ ከለዉ ትሪኦም ማለት እዩ። ክብሪ እግዚኣብሔር ኣብኦም ክዓዝዝ ኣብኦም ክሰርሕ ከሎ ከኣ ትሪኦም። ብኦም ገይሩ እግዚኣብሔር ክፍውስ ከሎ፣ ብኦም ገይሩ እግዚኣብሔር ክዛረብ ከሎ፣ ብኦም ገይሩ ከናግፍ ከሎ፣ ብኦም ገይሩሲ መጻኢ ናይ ሃገራት ክቕይር እንከሎ ትሪኦም ማለት እዩ። ሕጂ ናይዚኦም ኩሎም ዛንታ ከለና እቲ ኣባይ ደይግለጸሉ ክብሪ እግዚኣብሔርስ እንታይ እዩ እቲ ምኽንያት ኢልካ ትሓስብ ማለት እዩ። ኣብዛ መርዓ እዚኣ ስለ ዝዓደሞ ክብሪ እግዚኣብሔር ክርእዩ በቒዖም እዞም ሰባት እዚኣቶም። ናይ መጀመርያ ትእምርቱ ኢልዋ ኣሎ። ናይ መጀመርያ ትእምርቱ ክብሎ ከሎ ሜይቢ ኣብ ህይወቱ ትእምርቲ ነይሩ ክኸውን ይኽእል እዩ። ኣብዚ ግን ፓብሊክሊ ህዝቢ ዝፈልጦ ትእምርቲ እዩ ዝገብር ዘሎ ማለት እዩ። ክብረቱ ከዓ ገለጸ እዩ። ደቂ መዛሙርቱ ከዓ ብኡ ኣመኑ ኢሉ። ነዛ ዓለም እዚኣ ሲ ክብሪ እግዚኣብሔር ምስ መጸስ ዓለም ክትሪኦ እንድሕር ዳ በቒዓ ሽዑ ናብ እምነት ዝመጹ ሰባት ኣለዉ ማለት እዩ። ስለዚ እግዚኣብሔር ተስፋታት ሂብና ኣሎ። ንነፍሲ ወከፍና ካብ መጀመርያ ክጽውዓና እንከሎ ኣብ ነፍሲ ወከፍና እተቐመጠ ጸጋ ኣሎ። እዚ ኸኣ ንኽብሪ እዩ ጸዊዕና ዘሎ። ክብሪ እግዚኣብሔር ኣባና ክግለጽ፣ እሱ ምስ ከበረ ኸኣ ብኣና፣ ንሱ ኸኣ ንዓና ክኽብረና፣ ነዚ እዩ እቲ ፍቓድ ኣምላኽ ተጻሒፉ ዘሎ ማለት እዩ። ግን ኣብ ህይወትና ክንሪኦ ከለና ግዜ ይወስድ፣ ወይ እውን እቲ እተባህለካ ካልእ፣ ትነብሮ ዘለኻ ካልእ ኮይኑ ትረኽቦ ማለት እዩ። ቀዳማይ ነገር ክትገብሮ ዘለካ እንተሎ ንእግዚኣብሔር ዓድሞ ኣብ ህይወትካ። እዚ ከኣኒ ንእግዚኣብሔር ክብል ከለኹ ብፍላይ ቃል ኣምላኽ። ንኣምላኽሲ መን እዩ ፈሊጥዎ? ብዘይካ ብቃል ኣምላኽ ነፍሲ ወከፍና ብኻልእ ኣይንፈልጦን ኢና። ካብ መጀመርያ ዝነበረ እንታይ እዩ? ቃል እዩ። ስለዚ ኢና ኸኣ ናብ ቃል ክንምለስ ዘለና ማለት እዩ። ስለዚ ክብሪ እግዚኣብሔር ኣባይ ድግለጽ እንድሕር ደኣ ኮይኑ ናብዚ ቃል እዚ ክመጽእ ኣለኒ። እቲ ቃል ከኣ እንታይ ይብል ኣሎ? መርዓ ምስ ኮነስ ንየሱስ ዓዲሞሞ ኢሉ። ዓድሞ ኣብቲ መዓልታዊ ህይወትካ። ከምቲ ኣነ ንኣብነት ሕጂ ተማሂረ ኣለኹ። ብትምህርተይ ኖርማል ከይደ ክመሃር እኽእል፣ ክውስኸሉ እኽእል፣ ክሰርሕ እኽእል፣ ገለ እኽእል። ብሓሳበይ ክኸይድ እኽእል እየ ማለት እዩ። ግን ንእግዚኣብሔር ኣብኡ ኣብቲ ትምህርትኻ፣ ኣብቲ ሓሳብካ፣ ኣብ ስራሕካ፣ ኣብ ሓዳርካ፣ ኣብ ናብራኻ ከተእትዎ ክትጽውዖ እንከለኻ፣ ከም ቃሉ ክትደልዮ ከለኻ ይርከበልካ። ጸውዓኒ እሞ ክመልሰልካ እየ ኢሉ ትንቢት ኤርምያስ። ዓብይን ስዉርን ነገር ክገልጸልካ እየ ኢሉ። እቲ ዓብይን ስዉርን ነገር እኮ ጌና ኣይበጻሕናዮን ከማን ዘለና። ገሊኡ ሕቡእ እዩ፣ ኣብ በይንና ሒዝናዮ ዘለና ዓበይቲ ነገራት ኣሎ። ተስፋታት እግዚኣብሔር ተሰኪምና ንኸይድ ስለ ዘለና ማለት እዩ። ጎይታ ግን እሙን እዩ፣ ክገልጾ ይኽእል እዩ። ንጎይታ የሱስ ክርስቶስ ኣብዚ ዕድሚኡ እዚ ክመጽእ ከሎ ከባቢ ወዲ 30 ዓመት ከም ዝነበረ ኢና ንርኢ። ክጅምር ከሎ ኣገልግሎት ማለት እዩ። መጽሓፍ ቅዱስ ብዘይካታ ክውለድ ከሎን ናብ ግብጺ ክሃድም ከሎን ምምላሱን፣ ዳሕራይ ከኣኒ ኣብ 12 ዕድሚኡ ከም ዝጠፍአ ኣብ ቤት ኣምላኽ ከም ተረኸበ። እንተደይ ኮይኑ፣ ወላ ሓንቲ ነገር ኣይዛረብን እዩ ብዛዕባ ከመይ ኢሉ ዓብዩ፣ ወለዱ እንታይ ኢንቨስት ገይሮምሉ፣ ምሂሮሞ ድዮም ቃል ኣምላኽ፣ መዓልታዊ ካራክተር ናቱ ባህሪ እንታይ ነይሩ፣ ክዓቢ ከሎሲ ሙሉእ ብሙሉእ ጸጥ ዝበለ፣ ወላ ሓንቲ ምስክር ኣይትረክብን ኢኻ። ስቕ ኢሉ የሕሊፍዎ ማለት እዩ። ኣብ ገዝኡ ትእምርቲ ትገብር ነይሩ ዶ? We don't know። ኣይንፈልጥን ኢና። ኣይተጻሕፈን። 30 ዓመት ሙሉእ እዚ ሰብ እዚ ክመጽእ እንከሎ፣ ጎይታሲ ክግለጽ እንከሎ፣ ቅድሚ ምግላጹስ ንሄዋን ካብ መዓስ ተዛሪብሉ ቃል ኣምላኽ? ንሄዋን ዘርኢ ክህበኪ እየ ኢልዋ፣ ምሽ ጎይታ ፕሮሚስ ኣትዩላ። ርእሱ ክጭፍልቕ፣ እሱ ከኣኒ ሸኾኑ ክነክስ ኢልዋ። ካብ ሽዑ ጀሚሩስ ከባቢ 4000 ዓመተ ምህረት ክመጽእ እዩ፣ ክመጽእ እዩ፣ ክመጽእ እዩ፣ ክመጽእ እዩ እንዳተባህለ ነይሩ ማለት እዩ። ምጽእ ምስ በለ ክውለድ ከሎ ደይግለጽ እንተኾይኑ፣ ሕራይ እናዓበየ ከሎ ከኣ ሱፐር ፓወር ከምዞም ኣብ ሙቪስ ንሪኦም ምሽ ኣሎ፣ ፓወርፉል ዝኾነ ቤቢ ገለ ኣይኮንካን ትርኢ። ሰጥ፣ ወላ ሓንቲ ጸጥ ብምሉኡ ህይወቱ ክሳብ 30 ዓመት ስቕ፣ ኣብ ስቕታ ኣሕሊፍዎ። እግዚኣብሄር ከምኡ ይገብር እዩ ሓደ ሓደ ግዜ። እዚ ኩሉ ተነግረልካስ ኣበይ ኣሎ ክብለካ ክእል እዩ ዋላ ሰብ። እስኻ እውን ንነብስኻስ እዚ ዝበልካንሲ ኣበይ ኣሎ? ክንድዚ ዓመት ሓሊፉ ህይወተይ እኮ ይሓልፍ እዩ ደሎ ክትብሎ ትኽእል ኢኻ። ሓደ ሓውሲ ቅድም ንዘራረብ ነይርናሲ ኢልናሲ፣ ኣነሲ ደኺመ፣ ብምጽባይሲ ደኺመ። ምናልባት ግን ድብልሲ እግዚኣብሄርሲ ምናልባት ወይ ንእሽተይ ከለኻ እዩ ዝጥቀመልካ፣ ወይ ከኣኒ ኩሉ ናይ ሓዳር ጌርካ ደቅኻ ኣዕቢኻ ምስ ወዳእኻ ብድሕሪኡ በይንኻ ምስ ኮንካ እዩ መስለኒ ዝጥቀመልካ እምበር ኣብቲ መንጎሲ የለን ከይከውን ኣነ ስኢነዮ ኣለኹ ኢልና ማለት እዩ። እቲ ተስፋ ዝሃቦ እግዚኣብሄር ንዕኡ ጥራሕ ኣይኮነን ዝርድኦ፣ ብሰባት ከይተረፈ ምስክረሉ እዩ። ኣብ ህይወቱ ካልእ ኣርእስቲ ወላ ሓንቲ ነገር የለን። ሕጂ ተደኒቐ ምሻሎ ያ ብብዙሕ ነገር ትሓልፍ ትኽእል ኢኻ። ንጎይታ የሱስ ግን ምስ መጸ ክሳብ 30 ዓመት ኮፍ ኣቢልዎ ማለት እዩ ጎይታ። ገሊኦም ባዕሎም ኮፍ ድብሉ ኣለዎ እንድዮም፣ ብፍቓድ ኣምላኽ እየ ዝብል ዘለኹ ኣነ። ኮፍ ኢሉ ባዕሉ ማለት እዩ፣ ብፍቓድ ኣምላኽ። ኣብዚኣ ናይ መጀመርታ ትእምርቱ ምስ ጀመረ ግን ኣብ 3 ዓመትን ፈረቓን ብምልእታ ዓለም ገማጢልዋ ከይዱ። እዚ ኣብዛ ዓለም ክሳዕ ሕጂ 2000 ዓመተ ምህረት ክሳዕ ሕጂ ይዝረበሉ ኣሎ ማለት እዩ። ንእግዚኣብሄር ዝጨንቆ ነገር የለን። ክብሩ ብኣኻ ክገልጽ፣ ኣነ ብኸምዚ ክጥቀመልካ እየ እንተኢልካ፣ 50 ዓመት ይሕለፍ፣ ህይወትካ ብምሉኡ ኣሕሊፉሲ ብሓንቲ ዓመት ክሰርሖ ክእል እዩ። እዚ ዝበልካኒ ደኣ ኣበይ ክበጽሖ እየ ንመዓስ ዘበን? ፋይናንስ በዚ ውጥጠኒ ኣሎ፣ በዚ መዓት ናይ ሓዳር ነገር፣ በዚ ከምዚ ንርእሰይ እኳ መንነተይ ጠፊኡስ ኣበይ ከም ዘለኹ ኣይፈልጥን እየ ክትብሎ ትኽእል ኢኻ። ባት ጎይታ የሱስ ባዕሉ ናህና ኣብነት እዩ። 30 ዓመት ኮፍ ኣቢልዎ፣ 30 ወላ ሓንቲ ኣይምስክረሉን፣ ወላ ሓንቲ ሬከርድ ኣይትረኽቡን ኢኹም ብዛዕባኡ። ስቕ። ኣበይ ኢኻ ዘለኻ ወላ እንተበልካዮ ኣሎ፣ ኩሉ ግዜ ኣሎ፣ ግን ኣለኹ ኣለኹ እንዳበለካ ኣይነብርን እዩ። ክትኣምኖ ጥራሕ እዩ ዘለካ ምሳኻ ከም ዘሎ ማለት እዩ። ምስክር ህበካ እንድዩ፣ ግን ንእግዚኣብሄር ኣብ ህይወትካ እቲ ክሰርሖ ዝደለየ እሞ ዝበለካ እሞ ተጸብኻዮ፣ ከም ቃሉ ተጸብኻዮ ነገር ንኸይገብሮ ዝዓግቶ ወላ ሓደ የለን። ግዜ ከኣኒ ንዓና እዩ ደኣ እምበር ንእግዚኣብሄር ሓንቲ መዓልቲ ከም 1000 መዓልቲ እያ ኢሉ። 1000 መዓልቲ ከም ንሓንቲ መዓልቲ። ኣብ ሓንቲ መዓልቲ ናይ 1000 ዓመት ክትሰርሖ ዝግብኣካ ኣብ ሓንቲ መዓልቲ ክውድኦ ክእል እዩ ንሱ። ኢድ ሰብ ገለ ከም ዝጨንቆስ ኢድ ሰብ ኣይተገልግሎን እያ ኢሉ። ንሕና ግን ከምኡ እዩ ዝመስለና፣ ቅድም ከምዚ ክገብር፣ ሽዑ እናዓበኹ ኸይድ፣ ሽዑ በቃ ኣብ 20 ነግስ፣ ሽዑ ኣብ 30 ክነግስ እየ፣ ሽዑ ኣብ 100፣ ብድሕሪኡ ኣብ 1000፣ ብድሕሪኡ ኣብ ህዝበይ፣ ብድሕሪኡ ከዓ ኣብዞም ካልኦት ኢንተርናሽናል ኮሚኒቲ። ከምኡ እዩ እቲ ኣተሓሳስባ ናህና፣ ስቴፕ ባይ ስቴፕ ኢኻ ትሓስብ። ጎይታ ከምኡ ኣይኮነን ዝሰርሕ። ንሱ ካብ ግዜ ውፅእ ኢሉ ስለ ዝነብር ኣብቲ ዘለኣለም ዝኾነ ነገር ክገብር እንተደልዩ፣ ንእስራኤልሲ ኢሉ ምሽ፣ መን እዩ ብሓንቲ መዓልትስ ወሊዱ ዝብሎ ኢሉ ፅሒፉ። እስራኤል ግና ኢሉ ብኡ ብኡ ተፃዕረት፣ ብኡ ብኡ ከዓ ደቃ ወለደት ኢሉ። In just one day, that's it። እቲ ናይ ጥንሲ ፕሮሰስ ኩሉ ዘሎ እዩ፣ ኩሉ ግዜ ባዕሉ ከዓ እዩ ፈጢርዎ። ግን ኣይግደድን እዩ፣ ብኡ ጥራሕ ክሰርሕሲ ኣይግደድን እዩ፣ ኣምላኽ እዩ እሱ። ስለዚ እግዚኣብሄር ዝጨንቆ ኣይኮነን፣ እቲ ኣባኻ ዝብሎ ተስፋታት ሓዞ፣ ክፍጽሞ እዩ። ንዓኻ ጥራሕ ኣይኮነን ዝዛረበካ፣ ሓቀይ ምስክር ህበካ እዩ፣ ወላ ብኻልኦት ሰባት። And then ትጽበ፣ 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 ተጸበ፣ ኣይድንግን እዩ ይብለካ። እንተ ደንጎየ እኳ ተጸበዮ እዩ፣ ተጸበዮ። ስለዚ እግዚኣብሔር ንጎይታ የሱስ ክንጥምት ይደልየና። እሱ ባዕሉ ጀማርን ደምዳምን እምነትና እዩ። ንዕኡ እናጠመትና ንዕኡ ኢና ክንስዕብ ዘድልየና። ካልኦት የተስእ ኣሎ ዶ? ጽቡቕ የተስእ ይስራሕ ኣሎ። ዓበይቲ የተስእ ኣሎ፣ ሰናይ። ንኣሽቱ የተስእ ኣሎ፣ ሰናይ። ድላዩ ክገብርሲ መሰሉ እዩ፣ እሱ ኣምላኽ እዩ። እቲ ናተይ ተስፋ ዳበይ ኣትዮ ክትብል ትኽእል ኢኻ። ኣይጠፍእን እዩ፣ እግዚኣብሔር ክሕሱ ኣይክእልን እዩ። ሰብ ምናልባት ተስፋ ህበካ እሞ ዓቕሚ ይስእን ክገብሮ። I'm sorry ክብለካ ክእል እየ። እዚ እቲ ቁኑዕ ሰብ ማለት እዩ። ገሊኡ ከዓ ዝሕስወልካ እውን ብዙሕ እዩ ማለት እዩ። ክገብረልካ ኢሉ ዝሕሱ መሊኡ ኣሎ ማለት እዩ። እግዚኣብሔር ግን ከም ሰብ ኣይኮነን፣ ኣይጠዓስን እዩ ኢልዎ። እቲ ዝበለካስ ክገብረልካ እሙን እዩ። ከምኡ ገይሩ እሙን የለን። ስለዚ ንእግዚኣብሔር ብመገድታቱ ምጽባይ የድልየካ። እዘን መንገድታቱ እዚኣተን ግን በየነይን ድመጽ? እዚ ክብሪ እዚ ኣባይ ክግለጽ እንተኾይኑ፣ እዚ ተስፋ ሂብኒ ደሎ ክግለጽ እንተኾይኑ፣ በየን በየን እየ ክረኽቦ ንዝብል ሰብ እንተሎ፣ ኣብዚ ብምሉእ ጽሒፍዎ ኣሎ። እዚኤን፣ እዘን ጥቕስታት እዚኣተን ኩለን እየን ድነግራና ብዛዕባ እግዚኣብሔር ማለት እዩ። ብዛዕባ ኣካይዱ ነግረና። ንሕና ኸ ኣባና ክብሪ እግዚኣብሔር ከመይ ኢሉ ይግለጽ? ክሳዕ እሱ ዝግለጽ ኣበይ መንገዲ ኢና ንሓልፍ? ኩለን ክንርእየን ኢና እዘን ጥቕስታት እዚኤን። ቃል ኣምላኽሲ እንታይ ይብል? ንእስራኤል ግብርታቱ፣ ንሙሴ ኸኣ መገድታቱ ኣፍለጠ እዩ። እግዚኣብሔር ሕያዋይ ስለ ዝኾነ፣ ጻድቕ ደኣ ይኹን እምበር፣ ንሓጥኣንን ንጻድቃንን ጸሓይ የብርቕ፣ ዝናም ከኣ ይህብ እዩ። ወላ undeserving እየ፣ ኣይግብኣንን እዩ እንተትብልሲ፣ ለዋህ ስለ ዝኾነ ንኹሉ ይህብ ማለት እዩ። ብብዝሒ ኸኣ ድባርኽ ማለት እዩ። ግን ግብርታቱ ስለ ዝረኣኻ ኣምላኽ ምሳኻ ኣሎ ማለት ኣይኮነን። ንገሊኦምሲ መገድታቱ እዩ ዝምህሮም። ከመይ ጌርካ ተን መገድታት ትፈልጠን? በዚኣ ጌርካ ኺድ ይብለካ ማለት። በዚኣ ዘላታ ብርሃን ናብዚኣ ኣቢልካ ኺድ ይብለካ። መገዲ የርእየካ። ኣብ መዝሙር ዳዊት 32:8 ከምኡ ኢሉ ኣሎ። የዒንተይ ናባኻ ኣቢለ ክመኽረካ እየ፣ ክምህረካ እየ። እታ መገዲ ኸኣ፣ እታ ክትከደላ ዘለካ መገዲ ኸኣ ከርእየካ እየ። ክንከደላ ዝግብኣና መንገድስ ኣላ ማለት እዩ። ስለዚ ንዕኡ ግብርታቱ ጥራሕ ዘይኮነስ ምሽ ኢልዎ ሙሴ፣ "እስኻ ምሳና፣ ገጽካ ምሳና ደይድይብ ተኾይኑ ይትረፈና" ኢሉ። ኣይተደይበና ካብዚ ኢልዎ። ሓደ ሓደ ግዜ ነቲ እግዚኣብሔር ዝበለካ ክትሰርሖ ጥራሕ ትሓስብ እሞ ትርስዖ ንዕኡ። እሱ ከም ቃሉ ኮይኑ፣ እሙን ኮይኑ ይመጽእ፣ ይገብሮ ኸኣ። ኣብኡ ግን እግዚኣብሔር ከይህሉ ክእል እዩ። ስለዚ ካብ ነቲ ውህበትሲ ነቲ ወሃቢ ክንደልዮ ይደሊ ማለት እዩ። መገድታቱ እዩ ዘፍልጠካ። ኣነ እኮ ፊት ንፊት እየ ዝዛረቦ ንዕኡ ኢልዎ። እዚኣቶም ዝዛረቦም ዘሎ እኮ ዓበይቲ ነቢያት እዮም፣ በዓል ሚርያም፣ ካህናት፣ ሊቀ ካህን እኮ እዩ ኣሮን። ግን ምስክር ይህበካ። ፈታውየ ይብሎ ነብርሃም። ፈታውየ ኢሉ የቕርበካ ማለት እዩ። ሓለፋ ዝኾነ ነገር የርእየካ። ስለዚ መገድታት እግዚኣብሔርስ በየን እየን ዘለዋ ክንብል ተኾይና ኣብዚኣ ኢና ንሪኣ። ኣምላኽ ይመስገን። ብድሕሪኡ ኣብቲ ዛንታ ክንቅጽሎ ናብ መርዓ ምስ ተዓደመ ኣብ ሳልሳይ ጥቕሲ ኢሉ ወይኒ ምስ ተወድአ ኣደ የሱስ ወይኒ እምበር የብሎምን በለቶ። የሱስ ድማ ኣቲ ሰበይቲ ምሳኸ እንታይ ኣለኒ? ግዜይ ገና ኣይበጽሐን ኢልዋ ማለት እዩ። ሕጂ ናብዚ ተዓዲሙ ዘሎ ፕሮባብሊ ዘመዶም ኮይኑ ክኸውን ይኽእል እዩ፣ ወይ ከዓ ንእሽተይ ዓዲ ተኾይና ከምቲ ናይ ኤርትራ ተኾይኑ ኩሉ ሰብ ዕደም ማለት እዩ። ግን ዓዲሞሞ መጺ ኣሎ። ምስ መጸ ኸዓ ኣዲኡ ማርያም ኣብኡ ከም ዝነበረት እዩ ዝርኢ። እሳ ምስ ረኣየቶ እቲ ናቶም ባዶነት ወይኒ የብሎምን ኢላቶ፣ ወይኒ ወዲኦም ማለት እዩ። እዚ ኸዓ ሕስረት እዩ ነታ ገዛ ማለት እዩ። ሰብ ዓዲምካስ ክውሕደካ ከሎ ካልእ ኣርእስቲ እዩ ማለት እዩ። ሕጂ ኢላቶ ወይኒ የብሎምን ኢላቶ። ገለስ ግበር እያ ትብሎ ዘላ፣ ትፈልጥ እያ እንታይ ክገብር ከም ዝኽእል። ኣቲ ሰበይቲ ምሳኺ እንታይ ኣለኒ? ግዜ ኣይበጽሐን ኢልዋ። ኣብዚ ሕጂ መብዛሕትኡ ሰብ ንማርያምሲ ብፍላይ ናይ ማርያም ኣዝዩ ዝነዓቓ ዝመስል ሓሳብ እዩ ዘሎ፣ ግን ንዒቕዋ ኣይኮነን። እቲ ኣዘራርባ ኣብቲ ሽዑ ዝነበረ ካልእ ኣርእስቲ ክኸውን ይኽእል እዩ። ካልኣይ እቲ ቋንቋ ኣብቲ ሽዑ ዝተጻሕፈሉ እውን ክኸውን ይኽእል እዩ። ግን ጎይታ የሱስ ንሓንቲ ሰበይቲ ከምኡ ኢልዋ ኣሎ። ነታ ከነኣናዊት ሰበይቲ፣ "ኣቲ ሰበይቲ እምነትኪ ዓባይ እያ" ኢልዋ። ሕጂ ኣቲ ሰበይቲ ምባሉ ሲ ንዒቕዋ ኣይኮነን። ቃል ኣምላኽ ኣብዚ ኩሉ 30 ዓመት ንወለዱስ ይእዘዞም ነበረ እዩ ክነብር ከሎ፣ ኣምላኽ ክነሱ ብፍርሃት ይእዘዞም ነበረ። ስለዚ ንዒቕዋ ኣይኮነን ዛረባ ዘሎ፣ ግን እንታይ እዩ ድብላ ዘሎ እንተ ደኣ ኢልና፣ ምሳኺ ይኮን ናትኩ ጉዳይ ኣይኮነን። እቶም በዓል ጉዳይ እሶም መጺኦም ሕተቱኒ እዩ ዝብላ ዘሎ። እሳ ስለ ተረድኣቶ እንታይ ገይራ ሽዑ? ከይዳ እሳ እንታይ ኢላቶ? ኣዲኡ ኸዓ ነቶም ተዓጠቕቲ ንሱ ዝብለኩም ኩሉ ግበሩ ኢላቶ። በዓል ጉዳይ እንተኾይንካ ነቢ ኣይኮነን ደቕርበካ ናብ ኣምላኽ፣ ኣገልጋሊ ኣይኮነን ደቕርበካ፣ ወይ ትፈልጦ መንተር ናትካ ኣይኮነን ናብ ኣምላኽ ደቕርበካ። ጉዳይካ ሒዝካስ ናባይ ምጻእ ብለካ ጎይታ። ኣብ መንጎናን ኣብ መንጎ ኣምላኽንስ ብዘይካ እቲ ማእኸላይ ጎይታ የሱስ ወላ ሓደ የለን። ፍሪ ኣክሰስ እኳ እዩ ተዋሂብና። ንቤተ መንግስቲ ትኣቱ ዶ ሕጂ ብካናዳ? ነቲ ፕረዚደንት ትረኽቦ ትኽእል ዶ? ኢምፓሲብል፣ ኣይትረኽቦን ኢኻ። ዩር ኖ ዋን፣ ንዑ ኖ ዋን። እግዚኣብሔር ግን ቀጥታ ዝኾነ ሂብና ኣሎ ማለት እዩ። ብማርያም በዲኡ ይኮነን፣ ብገለ ይኮነ፣ ብገለ ይኮነ ድህበና ማለት እዩ። ኣብዚ ሲ ኣብቲ ህይወትና ክንሪኦ ከለና ሓደ ሓደ ግዜ ንኣምላኽ ዝቐርብዎ ዝመስሉና ሰባት ኣለዉ። የስ፣ ዝቐርብዎ እዮም። ግን ጎይታ ሓደ ሓደ ግዜ ኩነታት ገይሩ ይስሕበካ። ናብኡ ክትመጽእ እዩ ድደልየካ። እስኻ ባዕልኻ ክትረኽቦ ይደሊ። ይጽውዓካ እዩ ዘሎ በቲ ኩነታት ገይሩ ማለት እዩ። ንሰባት ክትህቦም ትደሊ እሞ በቃ ብኡ ገይሩ ይመልሰለይ። ኣብርሃም ከምኡ ኢልዎ ምሽ? "ክባርኸካ እየ፣ ዘርእኻስ ከብዝሖ እየ" ምስ በሎ፣ "እንታይ እሞ ክትገብረለይ ኢኻ? ኣልኣዛር ክወርሰኒ" ኢልዎ። "ኖ፣ ካብ ከርስኻ ዝወፀ እዩ ዝወርሰካ" ኢልዎ። "ይስሓቅ እየ ድህበካ" ኢልዎ ማለት እዩ። ናትካ ነገር ይደሊ እግዚኣብሔር። ንነፍሲ ወከፍና በብሽምና እዩ ጸዊዕና። ጎይታ የሱስ ነተን ኣባጊዕ ሲ ኢሉ በብሽመን ይጽውዐን እዩ። ናተይ ይብለካ ማለት እዩ። ስለዚ እስኻ ቅረበኒ ብለካ። ኣነ ቀሪበካ ኣለኹ፣ ግን ቅረበኒ። እቲ ትደልዮ ዘለኻስ ኣነ ክህበካ እየ። ንዓይ ፍለጠኒ ብለካ ማለት እዩ። ስለዚ ንማርያም ኢልዋ፣ "ምሳኺ እንታይ ኣለኒ?" ኢልዋ። ጉዳይ ኣለካ፣ ባዕልኻ ቅረቦ ንኣምላኽ። ባዕልኻ ትሓቶ ማለት እዩ። ኣብዚ ህይወትና ብዙሕ ነገር እንዲ ደጋጥም። ሓደ ግዜ ሲ እንታይ ጌርና? ንሓንቲ ሓፍትስ ክንጽልየላ ወሲድና። ብዙሕ ግዜ ተዕልለና ነይራ። ሕጂ ቅድም እዩ፣ ንሕና እኳ ንባዕልናስ ኣይተመርዓናን ምስ ሓፍተይ ማለት እዩ። ወል ምንኣሰይ ሓፍተይ እያ ኢንፋክት። ሕጂ ብዙሕ ነገራት ተዕልለና፣ ከምዚ ተሸጊረ፣ ከምዚ እሳ ከተገልግል እዩ እቲ ናታ ባህጊ። ንእሽተይ ከኣ እያ ነይራ ብዕድመ እውን፣ ግን ናይ መርዓ ናይ ሓዳር እዚ ብጣዕሚ እንዳተሸገርኩ ትብለና ማለት እዩ። ንዓኣ ከይነገርናያ ጾምን ጸሎትን ሒዝና ማለት እዩ። ንሕና ክልቴና ንጽልየላ። ሰሙን ሙሉእ ጸሊናላ ማለት እዩ። ከይትዕንቀፍ ኢልና ኢና ንሕና። ናታ ተኾይኑ እቲ ናታ ይምጻእ፣ ተደይ ኮይኑ የልግሱ በቃ ኢልናስ ንጽሊ ነይርና ማለት እዩ። ደሓር ትድውለለይ፣ እንታይ ትብለንስ፣ ሓደ ሰብ ኩሉ ግዜ ክንደዋወል ከለና ጎይታ እንታይ ገይሩ ወይ ገለ ገለ ንዘራረብ ኢና። ሕጂ ትብለንስ፣ ሓደ ሰብሲ፣ ሕጂ ሰብ ዓዲ እንግሊዝ እያ ትቕመጥ፣ ካብ ገሊኡ ኣብቲ ከባቢ ዓዲ መጺኡሲ ሓዘን ነይሩስ ኣብኡ ከይድናስ ኣይፈልጦን እየ፣ ክንወጽእ ከለና ግን ክዛረበኪ ደልየ ኢሉንስ ተራኺብና። ሕጂ ኢሉንሲ፣ ኣነስ ብዛዕባኽስ ሕልሚ ሓሊመ እሞ ኣይፈልጠክን እየ፣ ርእየኪ ይፈልጥን እየ፣ ብዘይካ ኣብታ ሕልምስ ኣይፈልጠክን እየ። ኣነ ከዓኒ ኣብ ከምዚ እየ ዝቕመጥ ንበሎ ሆላንድ ወይ ሳምቲንግ ኣብ ገሊኡ ኤውሮጳ ማለት እዩ። ግን ስለ ምስ ረኣኹኽስ ሰንቢደ። እቲ መልእኽቲ ንዓኺ ክኸውን ይኽእል እዩ፣ ኣይተረድኣንን እውን እቲ መልእኽቲ፣ ግን ክነግረኪ። ኣምላኽሲ ስቕ ኢሉ ኣይኮነን ኣራኺብና፣ ነጊረኪ ክኸይድ ኣለኒ ይብላ። ኦኬ፣ ንገረኒ ትብሎ ማለት እዩ። ኢልዋስ፣ እስኺ ጠጠው ኢልኪ እንከለኺ፣ ክልተ ሰባት፣ እንተ ሰባት ድዮም መልኣኽቲ ክፈልጦም ኣይከኣልኩን፣ ምኽንያቱ ብርሃን ነይርዎም እዩ። ሙሉእ ኣካላቶም ብርሃን፣ ግን ክልቲኦም ሓደ ብየማንኪ፣ እቲ ሓደ ኸኣ ብጸጋምኪ ተንበርኪኾም ኢዶም ኣልዒሎምሲ ስለኺ ይልምኑ፣ ይሓቱ፣ ይጽልዩ ናብ ጎይታ። ሕጂ ጎይታ ኸኣስ ትርእዮም ኣለኻ ዶ ብለኒ። እዋ፣ ነዞም ክልተ ሰብ ግደፉ፣ ኣይትጸልዩ በሎም። እንተ ደልያስ ባዕላ ትሕተተኒ፣ ባዕለይ ክህባ እየ በሎም። ኣቋርጹ ጸሎት በሎም ኢልዎ። ኢላስ ትነግረኒ ማለት እያ ደላ ብቴሌፎን። I was shocked። ብጣዕሚ ሰንቢደ ማለት እዩ። ኦ ማይ ጋድ፣ እሞ ንሕና ኢና ኢለ እያ፣ ንሕና ክልቴና ኢና ንጽልየልኪ ነይርና። ጾምን ጸሎትን ሒዝና ምስ ጎይታ ኢና ንዛረብ ዘለና። ሕጂ እግዚኣብሔር ወላ እቲ ጸሎትካስ ኣይተዕርፍዎ ክብል ከሎሲ ኣይጽመሞን እዩ። ግን እታ ደስ ዝበለህኒ ነገር ሕጂ ምስ ነገርኳ ናይቲ ከምዚ ኢልኪ ኩሉ ግዜ ተዕልልናስ ከምዚ ኢልና ኢና ንጽለየልኪ ነይርና ምስ በልኳ፣ መን ኢልክን ኣነ ደይደለኹ ኣይደልን እየ ሕጂ ምርዓው ኢላትና። ሕጂ ሓደ ሓደ ግዜ ኣሎ የድልየ እዩ ትብሎ ነቲ ሰብ ግን ደይትፈልጦ ነገራት እሱ ጥራሕ ግን ኣይኮነ። ኢቨንቹሊ ተመርዓ ሰለስተ ቆልዑት ወሊዳ ኣላ። ሕጂ ናይ ኣምላኽ ሰብ ተዋሂብዋ ማለት እዩ። ሕጂ እታ ዝገረመትኒ እታ መልእኽቲ ግን ንሳ እውን ኣይተረዳእን። ሽዑ ክዛረባ ከሎ ግን እንታይ ኢልዎ፣ እሳ እንተደልያስ ባዕላ ትሕተተኒ ዝበሎ ማለት እዩ። ንማርያም ከምኡ እዩ ዝብላ ዘሎ ማለት እዩ። እቲ ሰብ ጉዳይ ንስኻ በዓል ጉዳይ ኮይንካ ባዕልኻ ሕተተኒ ኣነ ክምልሰልካ እየ ይብለካ ማለት እዩ ጎይታ። ኣብ ካልእ ዲፐንድ ኣይትገብርን እያ። ክሳብ ሕጂ ሰብ ጸልይለይ ተይልኒ እፈርሓ እየ ክሳብ ሕጂ እየ ዝብለኩም ዘለኹ። ወላ ይጽሊ እየ እሞ ግን ከም ፍቓድካ ኢለ ይጽሊ። ሓደ ሓደ ግዜ ኸ ወላ እቲ ሰብ እደልዮ እየ ኢልካ ኸማን ምስ መጸ ዳርጋ መማጽእ እግሩ ኣይምጻእ ዝዓይነቱ ክገብሮ ይኽእል እየ። ኣይደልን እየ ክብለካ ክእል እዩ። We don't know ሓደ ሓደ ግዜ እንታይ ኢልና ከም ንልምን ኣይትፈልጡን ኢኹም ኢልና ኣይንፈልጦን ኢና። ግን በዚ ቃል እዚ ክንደልዮ እንከለና ክንቀርብ እንከለና እቲ ዘይምፍላጥና ናብ ፍልጠት እናተቐየረ ብህይወት እናመሃረና እንዳዓበና እንዳዓበና ክንከይድ ንኽእል ኢና። ስለዚ ንማርያም ምሳኺ እንታይ ኣለኒ ኢልዋ። ስለዚ ጎይታ ብማርያም ኣይተጠቀመን ድዩ? ተጠቂሙ እባ። ኣዕብያቶ እኮ እያ። ብዙሕ ነገር ኣብ ልባ ትሕዞ ነይራ ኢሉ፣ ኣብ ልባ ትዓቑሮ ነበረት ይብል። ከምኡ ከምኣ ገይሩ ዝርድኦ ከማን ኣይነበረን ማለት እዩ። ግን ንነፍሲ ወከፍ ሰብ ባዕሉ ክቐርቦ ይደሊ ጎይታ ማለት እዩ። ስለዚ ጉዳይ እንተለና ናብ ኣምላኽ ባዕልና ሒዝናዮስ ንቕረብ፣ እሱ ባዕሉ ክምልሰልና እዩ። እናበኸየት ክትመጽእ እናጸለየት ከኣ ክመርሓ እየ ኢሉ። ገሊኡ ዘብክየካ ነገራት ክህሉ ክእል። እናበኸኻ ግን ናብ ጎይታ ቅረብ። ኖ ኣመስግን እንዲ ዝበሃል፣ ኖ ልበይ ይርእዮ እንዲ ዘሎ፣ ብኽያት ይመልእ ዘሎ፣ ወላ እናበኸኻስ ምጻእ ኣብ ቅድሚ ጎይታ ማለት እዩ። እናበኸኻ ይመርሓካ፣ ሽዑ ናብተን ናቱ መገድታት ይመርሓካ። ክብሪ ንኣምላኽ ይኹን። ኣምላኽ ይፈልጥ እዩ ኣብ ልብና እንታይ ኣሎ፣ እንታይ የድልየና ይፈልጥ እዩ። ነዚ ኩሉ ሰባት ይደልይዎ እዮም። ናይ ሰማይ ኣቦኹምስ እንታይ ከም ደድልየኩም እፈልጥ እዩ። ይፈልጥ እዩ፣ ግን ይደልየካ ክትመጽእ፣ ክትቀርቦ ይደሊ ማለት እዩ። ክትፈልጦ ይደሊ፣ ንስኻ ኸኣ ብኡ ትፍለጥ ማለት እዩ። ኣምላኽ ይመስገን። እሺ፣ ደሓር ድበለቶም፣ ንሱ ዝብለኩም ኩሉ ግበሩ ኢላቶም። ኩሉ ንሱ ዝብለኩም ግበሩ ጥራሕ ደይኮነስ ኩሉ ግበሩ። ኣምላኽ ዝብለካ ኩሉ ምግባር እዩ እቲ ቀንዲ ቁም ነገር። ነዚ ምግዳፍ፣ ነዚአን ነናትካ እተን እዚኣ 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 ተቐቢለየን ኣለኹ ኢልካ ክትወስዶ ኣይትኽእልን ኢኻ። ሓደ እግዚኣብሔር እሙን እዩ፣ ብጣዕሚ ኸኣ ጻድቕ እዩ። ብዘረብኡ ኸኣ ኣዝዩ ጻድቕ እዩ። ሓንቲ እንታ ክተውጽኣሉ ኣይትኽእልን ኢኻ ማለት እዩ። ተዘይተረዲእካ ኣይተረድኣንን ግለጸለይ ክትብሎ ትኽእል ኢኻ። ግን ኩሉ ግበሩ ኢላቶ። ኩሉ። ጎይታ የሱስ ባዕሉ እውን እንታይ ኢሉ ኣሎ? ሰብስ ብእንጌራ ጥራይ ኣይነብርን እዩ። እንታይ ደኣ? ካብ ኣፍ ኣምላኽ ብዝወጽእ ኩሉ ቃል ኢልዎ። ሰይጣን ቃል ኣይፈልጥን ድዩ? ግን ኩለን ድዩ ዝስዕበን? ኖ። የምጻ ንእሽተይ ይውስኸላ ወይ ይጠውያ። ከምኡ ዝበሃል ነገር የለን። እታ ቃልሲ ከም ዘላታ ኩላ፣ ኩለን፣ ተን ንዓኻ ድምችኣኻ ጥራሕ ደይኮናሲ፣ ተን ኣብኣ ተጻሒፈን ዘለዋ፣ ኣነ እንድሕር መገደይ በዚ ኣሎ ኮይኑ፣ መገድኹም ገዲፍኩምሲ ናብ መገድኻ ምእታው እዩ፣ ናብ መገዲ እግዚኣብሔር ምእታው እዩ ዘለካ ማለት እዩ። ስለዚ ኩሉ ግበሩ ኢላቶም። እሶም ከ እንታይ ገይሮም ሽዑ? ኣብኡ ከም ስርዓት ምጽራይ ኣይሁድ ሽዱሽተ ኣጋንእ እምኒ ተተኺሉ ነበረ። እቲ ኣጋንእ ከክልተ ወይ ሰሰለስተ ዝንግሪር ዘግብእ እዩ ኢሉ። እዚ ባዶነት ኣብ ህይወትና ዘሎ ንበሎ፣ መንፈሳዊ ነገራት ዘድልየና ንበሎ፣ ብስጋ ዘድልየና ነገራት ንበሎ፣ ብናይ ነፍሲ ነገራት ንደልዮ፣ ኩሉ እዚታት ዝጥርሑ ዘሎ ኣብ ህይወትካ እንተኾይኑ ዘይመልእ እዚ ነገር እዚ ትብሎ ነገራት፣ እዚ ኣለኒ ሕቶ፣ ናይ መንፈስ ነገራት እዚ ኣለኒ፣ ናይ ፍልጠት ነገራት እዚ ኣለኒ፣ ናይ ነብሲ ነገር እዚ ኣለኒ፣ ናይ ስጋውን እዚ ሕቶ ኣለኒ ትብሎ ነገራት እንተሎ፣ እዚ ብምሉኡ ጥርሑ ኮይኑ ዘሎ ማለት እዩ። ኣብኡ ኣሎ ብህይወትካ ሒዝካዮ ኢኻ ትንቀሳቐስ ማለት እዩ። ሕጂ ጎይታ እንታይ ኢልዎም? ነዚ ኣጋንእ ማይ ምልእዎ በሎም ኢሉ። ማይ ምልእዎ። ባዕሉ ክመልኦ ከሎ ኣይትርእዮን ኢኻ። ወይ ላዕልን ታሕትን ክብል ገለ ኣይትርእዮን ኢኻ። ማይሲ ምልእዎ ኢልዎም። ማይ ንምንታይ ኢልዎም? እሶም ዝሓትዎ ዘለዉ ወይኒ የብልናን እዮም ኢሎሞ። ማይን ወይንን ሲ፣ ወይንስ ኦፍ ኮርስ ማይ ሓዊስካ ኢኻ ትሰርሖ። ክንደይ ግዜ ግን ዝወስደልካ? ክጥጃእ ስለ ዘለዎ፣ ፈርመንትድ ስለ ዝኸውን፣ ሓደ ሓደ ግዜ ወላ ብሓድሽ ኢልካ እንተትሓስብ ከማን ሽዑኡ ተረጊጹስ ክንደይ ግዜ እዩ ዝወስደልካ? ኣጋይሽካ ኸ ክንደይ እዮም ዝጽበዩኻ? ስለዚ እሳቶም ዝሓተትዎ ወይኒ፣ እሱ ዝብሎም ዘሎ ማይ ምልእዎ ኢልዎ። ፍርቁ ከማን ኣይኮነን፣ ማይ ምልእዎ። እዚ ማይ እዚ ክንሪኦ ኢና። ግን እንታይ ኢሉ ኣሎ ኣብ ኤፌሶ ምዕራፍ 5 ጥቕሲ 25 ክሳዕ 27፣ ብቓሉ ገይሩ ብምሕጻብ ማይ ምስ ኣጽረያ ኢሉ ብዛዕባ እታ ማሕበር ክርስቶስ ክዛረብ ከሎ ማለት እዩ። ብቓሉ ገይሩ ብምሕጻብ ማይ። ስለዚ ማይ እንታይ እዩ? ቃል ኣምላኽ እዩ ማለት እዩ። ቃል እዩ። ብምንታይ ገይሩ የጽርያ ኣሎ? ብቓሉ ገይሩ የጽርያ ኣሎ ማለት እዩ። ተቐደሱ ምስ በሎምሲ፣ ቃልካ በቲ ሓቅስ ቀድሶም ኢሉ ኣሎ ንግዜ ባዕሉ ጎይታ ክዛረብ ከሎ፣ ቃልካ ሓቂ እዩ ኢሉ ከኣ ኣሎ። እቲ ዝቕድስ ቃል ኣምላኽ እዩ። እቲ ዘጽሪ ቃል ኣምላኽ እዩ። ኣየናይ እቲ ዘጽሪ ዘሎ? ማይ ንምጽራይ ኢና ንጥቀመሉ። ስለዚ ነታ ሕብረት፣ ነታ ናቱ ማሕበር ብምንታይ እዩ ዘጽርያ? ብቓል ኣምላኽ፣ ብምሕጻብ ቃል ገይሩ እዩ ዘጽርያ። እንታይ እዩ ድብሎም ዘሎ? ወይኒ ደሊኻ፣ ክብሪ ኣምላኽ ትደሊ ኣለኻ፣ ሓድሽ ዓቢ ነገር፣ ትእምርቲ ትደሊ ኣለኻ፣ ቃል ኣምላኽ ምላእ እዩ ዝብሎም ዘሎ፣ ብሓጺሩ ማለት እዩ። እሳቶም ግን ጥዕና ኣለዎ ድዩ? ንሕና ወይኒ ድሓትትና ኢና፣ ወይኒ ማይ ይብለና ኣሎ ኢሎም ኣይገደፍዎን። ወይ ከዓ ደሓን ጀስት ሓንቲ እሞ ምልኡ ግደፍዎ። ኩለን መሊኦመን። መሊኦመን ጥራሕ ኣይኮኑን፣ ኣፍ ንኣፍ መሊኦመን እዩ። ክንደይ ካባታትና ኢና ጎይታት ሓንቲ ነገር ኢልናሲ ብምልእታ ንገብራ፣ ብምሉእ ልብኻ ግበሮ ብለካ። ንግበሮን ኣይነጸብቆን ዓይነት ስራሓት ኣሎ ምሽ? ሓደ ሓደ ግዜ ንሰብ እዚኣ እዚኣ እያ እታ ግብእተይ፣ እዚኣ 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 ገይረ ኣለኹ፣ በቃ ቻው፣ ንኸይሕተት ዝዓይነቱ ከምኡ ዝገብር፣ ከምኡ ዓይነት ኣካይዳ ዘለዎ ሰብ ኣሎ። ኖ፣ ኣፍ ንኣፍ መሊኦሞ እዞም ሰባት እዚኣቶም። ምልኣት እኮ ብዙሕ ግዜ እዩ፣ ብዙሕ ነገር እዩ። ኣፍ ንኣፍ። ጎይታስ እንታይ ኢሉ ኣሎ? ሓደ ምዕራፍ ንዝሓተተካስ ክልተ ምዕራፍ ምስኡ ኺድ ኢሉ። ምልኣት ክህልወካስ ይኽእል ዶ? ትደልዮ ኣለኻ ዶ? ኣነ ደልዮ ኣለኹ። ኮፍ ኢልካ ኣይኮንካን ክትደልዮ ማለት እዩ። ናብቲ ቃሉ ምጻእ፣ ግዜስ ትህቦ ዶ ነቲ ቃል ኣምላኽ? ምሳኻ ክሓብርሲ ተስተንትኖ ዶ? ዕድል ትህቦ ዶ? ኣብ ውሳኔታትካስ ቃል ኣምላኽ ተምጽኦ ዶ? ይርእየካ እኮ እዩ። እደሊ ኣለኹ፣ ጸምእ ኣለኹ ጥራሕሲ ኣይኮነን ማለት እዩ። ናይ ሓቂ ድሌት ተለካ እግዚኣብሔር ይርከበልካ እዩ። እቲ ምልኣት ንብሎ ዘለና ሕጂ እምበኣር እንታይ ፍጽምና? ነብርሃምሲ እንታይ ኢልዎ ኣሎ? ኣብ ቅድመይ ተመላለስ ፍጹም ከኣ ኩን ኢልዎ። ክህበካ እየ ይስሃቅ ምስ በሎስ ናብ ኣጋር ኣትዩ ንእስማኤል ኣምጺዎ። ስቕ ኢሉ 13 ዓመት ጎይታ ማለት እዩ። ስቕ። ድሕሪ 13 ዓመት መጺኡ ክዛረቦ ከሎ ቀዳመይቲ ዝበሎ ኣብ ቅድመይ ተመላለስ ፍጹም ከኣ ኩን ኢሉ። ፐርፌክሽን፣ ፍጽምና ናይ ኣምላኽ እዩ። ከመይ ገይሩ ንዕኡ ፍጹም ኩን ይብሎ? ሰብ ጌጋ ኣለዎ። ከመይ ጌርና ኢና ፍጹማን ንኸውን? ኖ፣ ምልኣት ይሃልዎ እቲ ስራሕካ እዩ ዝብሎ ዘሎ። እጽበየካ ኣለኹ ተይካዮስ ተጸበዮ ማለት እዩ። ካልእ እውን ኣብ ምሳሌ እንታይ ኢልዎ ኣሎ ሲ? ስራሕ ናይ ሰብ ምሽ ትመዝኖ፣ እዚኣ ግበረለይ ዝበልካዮ ሓለፋ ገይሩ ዘምጽኣልካ ሰብ ኣሎ። ብናቱ ቤስት ዝበሃል፣ እታ ናቱ ክእለት ኩላ ገይሩ ይህበካ ማለት እዩ። ገሊኡ ኸዓ ፍርቂ ፍርቂ ሰሪሑ ይህበካ። ቃል ኣምላኽ ግን እንታይ ኢሉ ኣሎ? ኣብ ምሳሌ ንፍጹም ሰብሲ ረኣዮ። መወዳእትኡ እዚ ሰብ እዚ ኣብ ቅድሚ ነገስታት እዩ እምበር ኣብ ቅድሚ ተራ ሰባት ኣይኮነን ኢሉ ዝቐውም። ፍጽምና ክህልዎ ኣለዎ ስራሕካ። ሕዝፍኑ ኣይኮነን ከስልጠልካ ዝኽእል። ነቲ ኩሉ ዝኽእል ዓቢ ኣምላኽ ኢኻ ትጽውዖ ዘለኻ። ኣዝዩ ሓያል፣ ኣዝዩ ሃፍታም፣ ካባኻሲ ሓንቲ ነገር ዘይደሊ፣ ሓንቲ ክትምልኣሉ ዘይትኽእል። ደልዩካ ፈቲካስ መጺ ተወዲኣ። ነዚ ብፍጽምና ክትስዕቦስ ትኽእል ዶ? ሰብ ረኣየለይ ደይኮነሲ፣ ኣብታ መዓልታዊት ህይወትካ በይንኻ ክትከውን ከለኻ ንጎይታ ትፈርሖ ዶ? እግዚኣብሔር ኣዝዩ ዓቢ ኣምላኽ ኢሉ ኣብ ቅዱስ ቦታ እነብር ኣለኹ ኢሉ። ኣብ ኣዝዩ ልዕል ዝበለን ቅዱስን ስፍራ እነብር ኣለኹ ኢሉ። ግናኸ ኣብቲ ቁጥቁጥ ልቢ ዘለዎ ብቓለይ ዝርዕድ ሰብ ኣብኡ ኸዓ እነብር ኣለኹ ኢሉ። ኣብዚኣ እያ ሰፈሩ እግዚኣብሔር። ስለዚ ፍጽምና የድልየካ። ንመን ኢልካ ኢኻ ትገብሮ? ምልኣት ዘለዎ ነገር፣ ፍጽምና ዘለዎ ኣካይዳ የድልየካ ማለት እዩ። ክብሪ ኣምላኽ ስቕ ኢሉ ኣይግለጽን እዩ። ይደሊ ክግለጽ። ትደልዮ እንተኾይንካ ከዓ ቅረበኒ ብለካ ማለት እዩ። እዛ ቅረበኒ ግን ክንደይ እያ ክትወስድ ትኽእል? ብምሉእ ህይወትካ ክወስዶ ክእል እዩ። ሓንቲ ይኮነን ንዕኡ፣ ኣብ ዝደለዮ እዩ ዝሰርሕ ንሱ። ከምኡ ክገብር ከሎ ከዓ ዋላ ህይወትካ ብምሉእ ኣሕሊፉ ሓንቲ መዓልቲ እንተሰሪሑ፣ ነቲ ብምሉእ ኣብ ህይወትካ ተዛረቦ ብምሉእ እሙን ኮይኑ ክርከብ ይኽእል እዩ። ከም ድላይ እዩ ዝሰርሕ። ስለዚ ክሳብ መዓስ ኢና ንጽበዮ? መልሲ ክሳዕ ዝመጽእ ማለት እዩ። እቲ ትደልዮ ዘለኻ ክሳዕ ዝመጽእ ተጸበዮ። ኣይድንጉን እዩ፣ ዝድንጉ እንተመሰለ እኳ ተጸበዮ ኢሉ ማለት እዩ። ስለዚ እዛ ህይወትና እዚኣ ንጎይታ እንድሕር ኣሕሊፍናያ፣ ልክዕ ከምቲ ናይቶም ብዓመፅ ዝሓልፉ ዘለዉ ሰባት ንገሊኦም ኢሉ እቲ ናቶም ፍርዲ ይቕድሞም ኢሉ፣ ንገሊኦም ከዓ ይስዕቦም ኢሉ። ገለገሊኡ እኮ ብህይወትካ ሓሊፍካ ኣብቲ ናይ ዘለኣለም ትረኽቦ ነገራት ኣሎ። ከይፈለጥካ ክተገልግሎ ትኽእል ኢኻ ንኣምላኽ። ከይፈለጡ ዝተነበዩ ሰባት ኣለዉ። እሱ ግን እሙን ኮይኑ ስለ ዝርከብ ኣብኡ ክዛረበካ ይኽእል። ኣብኡ ናይቲ ዘሕለፍካዮ ህይወትካ ንዕኡ ኢልካ ንህይወቱ ስለይ በጃ ዘጥፍኣ ክረኽባ እዩ። እዚኣ ከተጥፍኣ ግን ንክርስቶስ ኢልካ ከተጥፍኣ እዛ ህይወት እዚኣ ግን ክንደይ እያ ትወስድ? It could be a lifetime። ብምልእታ ህይወትካ ክወስዳ ክእል እዩ። ወይ ከዓ ከም ናይ በዓል ሙሴ ኣብ 80 ክርከበልካ ክእል። ገሊኦም ከዓ ኣብ ንኣሽቶም ከም በዓል ኤርምያስ ከዓ ንኣሽቱ ከለዉ ከዓ ክጥቀመሎም ይኽእል እዩ። እሱ መዓስ ይጥቀመልካ ሲ ንሱ ጥራሕ እዩ ዝፈልጦ ማለት እዩ። ግን ተስፋ ይህበካ እሞ ንዕአን ሒዝካ ትጎይ። ኣብ ቅድሚኡ ግን ምምልላስ የድልየካ። ንሱ እዩ ድርእየን ዘሎ ኢልካ ንዕኡ እናፈራህካዮ ክትነብር ህይወትካ ብቓሉ ክትመዝኖ ይደሊ ማለት እዩ። ስለዚ ኣብ ጎይታ ክትመጽእ እንከለኻ እንታይ ኢሉ? ዝጸምአ እንተሎ ናባይ ይምጻእ፣ ብኸምኡ ኸዓ ማይ ይስተ። ጸሚኤ ኣለኹ፣ ክብርኻ ደሊ ኣለኹ ተይልካዮ፣ ብኸምኡ ከምታ ጽምኣትካ ውሰድ፣ ኩሉ ቁሩብ ይብለካ። ናብ ማያት ንዑ ኣቶም ዝጸማእኹም ኢልዎም ማለት እዩ። ጽምኣት ኣለካ፣ ናብ ማያት ንዓ። ናበይ? ናብቲ ቃል ማለት እዩ። ኣምላኽ ይመስገን። ሽዑ ምስ መልእዎ ድኾነ ነገር ብስም የሱስ ኦር ሰማይን ምድርን ኦር መሬት ታጨንድሕ ኦር ሳምቲንግ ክብል ከሎ ኣይትርእዮን ኢኻ። እንታይ ኢልዎም? ኣፍ ንኣፍ ምስ መልእዎ ሕጂ ቅድሕዎ እሞ ነቦ ዳስ ውሰድሉ ኢልዎ። እግዚኣብሔር ከምዚ ገለገሊኡ ሰብ ዓቢ ነገር ሰብ ዝሪኦ ነገር ተደገይርሎም ዘሎ ዘይመስሎም ሰባት ኣለዉ። እሱ ንዘለኣለም ህያው ኮይኑ ዝነብር እዩ። ኣሎ በሎ የለን በሎ ኩሉ ግዜ ህያው ኮይኑ እዩ ዝነብር። ሕጂ ቅድሕዎ ውሰድዎ ኢልዎም። እታ ተድሊ ንሳ እያ። ንማርያም ምሽ ኢልዋ። እታ ተድሊ ሓንቲ ነገር እያ። ንሳ እታ ግዳ ሓርያታ ኣላ ኢልዋ። ቃሉ ምስማዕ ኣብታ እግሩ ኮይና ንሳ እያ እታ ተድሊ ማለት እዩ። ናይ ኩሉ ነገር መፍትሒ እቲ ቃል ኣምላኽ እዩ። ሕጂ ውሰድዎ ኢልዎም። ቃል ምስ መላእካ ግን መዓስ ኢኻ ትመልእ? ንሱ እዩ ዝፈልጦ። እሱ እዩ ዝርእየካ ትመልእ ኣለኻ። ትመልእ፣ ትመልእ። ኣፍ ንኣፍ ምስ መላእካ ቃል ግን ሽዑ እንታይ ይኸውን? ስርሑ ወዲኡ ኣሎ። ናብ ወይኒ ይቕየር። Just like that። ወይኒ ኸ ኣየናይ እዩ? እንታይ እዩ እቲ ወይኒ? መንፈስ ቅዱስ እዩ። ክብሪ እግዚኣብሔር እዩ። ንምንታይ ኢና ወይኒ መንፈስ ቅዱስ ክብሪ እግዚኣብሔር ንብሎ ዘለና? ኣብ ኢዮብ ምዕራፍ 32 ካብ ጥቕሲ 18 ክሳብ 19 ኣብ ኢዮብ ተዳሪናዮ። ኣብ 32 ምዕራፍ ክጅምር ከሎ ኤሊሁ እዩ ዝዛረብ ዘሎ። ኤሊሁ ክዛረብ እንከሎ ስቕ ኢልዎም ንኢዮብን ነቶም የዕሩኽቱን ኩሉ ክዛረቡ ከለዉ ማለት እዩ። ኣብ መወዳእታ ኢልዎም እሞ ኣነ ሕጂስ ክዛረብ ኢልዎም። ኣነ ንእሽተይ እየ እሞ እቶም ዓበይቲ እስከ ዓመታት ይዛረብ በልኩሞ ስቕ በልኩ ኢልዎም። ግናኸ ብዝሒ ዓመታት ኣይኮነን ንሰብሲ ፈላጥ ዝገብሮ እዩ። እስትንፋስ እቲ ልዑል እዩ ጥበብ ዝህቦ ኢሉ። ክዛረብ ምስ ጀመረ ንሱ ንልቢ ኢዮብ መሊስዎ ማለት እዩ። እሱ ከዓ እንታይ ኢሉ ኣሎ ኣብቲ 32 ካብ 18 ክሳብ 19? ቃላት መሊእኒ እሞ ኣብ ውሽጠይ ዘሎ መንፈስ ይድርኸኒ ኣሎ ኢሉ። ከም ብወይኒ ጉዕሽ መሊአ ኣለኹ ኢሉ። እቲ ቃላት መንፈስ ምልኣት የምፅኣልካ ማለት እዩ። ነቲ መንፈስ ከዓ ብወይኒ ኢሉ ከዓ ተዛሪብሉ ኣሎ። ኣብ ኤፌሶን እውን ብወይኒ ዘይኮነስ ብመንፈስ ደኣ ስኸሩ ኢሉ ፅሒፍልና ኣሎ። ወይኒ ኣብ ዘለዎ መንፈስ ከም ዘሎ ይስኢት። መንፈስ ኣምላኽ እንተ ደኣ መፂ ክብሪ እግዚኣብሔር መፂ ኣሎ ማለት እዩ። ጎይታ የሱስ ኣብዛ ምድሪ እዚኣ ኣይከበረን ነበረ እሞ ይብል። መንፈስ ቅዱስ ኣይወረደን እዩ ጽሒፍዎ ኣሎ። ጎይታ የሱስ መን እዩ? እሱ እቲ ቃል እዩ። ኣብ ወንጌል ዮሃንስ ከምኡ ኢሉ ጽሒፍዎ ኣሎ። ብመጀመርያ ቃል ነበረት፣ ቃል ኣብ ኣምላኽ ነበረት፣ ቃል ከኣ ኣምላኽ ነበረ። እዚ ጸጋን ሓቅን መሊእዎ ከኣ ኣባና ሓደረ ኢሉ ስጋ ከም ዝለበሰ ከኣ ይዛረብ። ጎይታ የሱስ ባዕሉ እቲ ቃል እዩ። እቲ ህያው ኮይኑ። ነዘን ቃላት እዚኣተንሲ ገለ ትረኽቡ መሲልኩም ኣብአን ለይትን መዓልትን ትመራምርወን ኣለኹም ኢልዎ ነቶም ፈሪሳውያን። እሳተን ኩለን ብዛዕባ እየን ዝዛረባ ኢልዎ። እሱ እዩ እቲ ቃል። ኣብቲ ቃል ምስ መጻኻ ጎይታ የሱስ ስለ ተኽብሮ ዘለኻ መንፈስ እግዚኣብሔር ከኣ ሽዑ መጽእ። ጎይታ ምስ ከበረ ብመስቀል ምስ ሓለፈ ማለት እዩ፣ ምስ ሞተ ምስ ተንስአ ምስ ከደ ተስፋ ኣቦይ ተጸበዩ ኢልዎ። ተስፋ እኳ እዩ ጎይታ የሱስ፣ እዚ መንፈስ ቅዱስ። መንፈስ የሱስ ከኣ ኢልዎ ኣሎ። ስለዚ ነቲ ቃል ከተኽብሮ እንተ ክኢልካ መንፈስ ቅዱስ ይመጽእ ሽዑ ኣባኻ። መንፈስ ቅዱስ ምስ መጸ ኸኣ ክብሩ የርእየካ ማለት እዩ። ውሰድሉ ቅድሕሉ ኢልዎም። ቀዲሖም ነቲ ኣቦ ዳስ ወሲዶምሉ። መን እዩ እዚ ኣቦ ዳስ ዝበሃል ዘሎ? እዚ እቲ በዓል ሞያ እዩ ማለት እዩ። እዚ ጽቡቕ ወይኒ፣ እዚ ኣይኮነን፣ ከምዚ ግበሩ፣ ከምቲ ግበሩ ዝብል በዓል ሞያ እዩ። ስርሑ እዩ ማለት እዩ። ኤክስፐርት እዩ ማለት እዩ። ምስ ወሰድሉ፣ ምስ ጠዓሞ፣ ነቲ መርዓዊ ካበይ ከም ዝመጸ ስለ ዘይፈለጠ እቲ ወይንሲ ነቲ መርዓዊ ሞጊስዎ። ኩሉ ሰብ ቅድም እቲ ጽቡቕ ነገር እዩ ዝቐርብ፣ ድሕሪኡ ከኣ ምስ ሰኸረ እቲ ሰብ እቲ ሕማቕ ነገር እዩ ዝቐርብ። ንስኻ ግን ነዚ ጽቡቕ ነገር ክሳዕ መወዳእታ ኣጽኒሕካዮ ኢልዎ። ካብ መጀመርያ ህይወትካ ክትጅምር ከላ ክሳዕ መወዳእታ ዶ ጽቡቕ ክትከውን ትደሊ? ኣብ ቅድሚ ሓለፍቲ ይኹን፣ ኣብ ቅድሚ ተራ ሰባት ይኹን፣ ኣብ ዝኸድካ እንተኸድካ እግዚኣብሔር ከተኽብሮ ትደሊ ዶ? ወይኒ የድልየካ ማለት እዩ። ቃል ኣምላኽ እንተ ደይመጺኻ ግን እቲ ወይኒ የለን። ገሊኡ ሰብ ኣብ መጀመርያ ክትረኽቦ ከለኻ ጥራሕ እዩ ጽቡቕ። ብድሕሪኡ ህይወቱ ኣዝዩ እተበላሸወ ሰብ ኮይኑ ክጸንሓካ ክእል እዩ። ደሰካሓካ እምበር ዶ ንኣምላኽ ፈልጦ እዩ ዘብለካ ሰብ ኣሎ። ከምዞም ናይ ሓንቲ መዓልቲ ዝዕዘቡኻ ኣይኮንኩን ዝብል ዘለኹ። በዓል ሓደ መዓልቲ ኣይተዓዘብካ ዝበሃል ነገር ኣሎ። ሙሉእ ህይወትካ ትሪኦ ሰብ ኣሎ። ብሓቅስ ድሒኑ ድዩ እዚ ሰብ እዚ ትብሎ ሰብ ኣሎ። እቲ ጽቡቕ ነገር ካብ መን ኢሉ? ካብ እግዚኣብሔር እዩ። እግዚኣብሔር እዩ ሙሉእን ጽቡቕን ውህበት ዝህበካ። ንእሽተይ ሂቡ ኣየልግስን፣ ሙሉእ ውህበት ክህበካ ይደሊ። እሱ ንኽግለጽ ግን ንስኻ፣ ንሕና ኣቕሓ መሬት ስለ ዝኾንና፣ እቲ ክብሩ ኣባና ክግለጽ ምእንቲ ግን ቃል ኣምላኽ ክቕይረና እንተ ደይክኢሉ፣ ምስ ቃል ኣምላኽ ግዜ ክንሕልፍ ተደይክኢልና፣ ንቃል ኣምላኽ ቦታ ተደይሂብናዮ፣ ክብሪ እግዚኣብሔር ኣባና ክግለጽ ኣይክእልን እዩ ማለት፣ ኣይክእልን እዩ። ዋላ ዝደለየ እንተደለየ፣ ሓሊፍዎ ደልዩስ ወዱ እኳ ከማን ኣሳጢሑ ሂብዎ ማለት እዩ። እሱ ብኡ ይደሊ እዩ። ኣምላኽ ይደሊ እዩ። ኣነ ጥራሕ እደልዮ ኣለኹ ኢልናስ ኣይንሕሰብ። እሱ እዩ ቅድም ደልዩና። ኣነ ቅድም እየ ኣፍቂረኩም፣ ኣነ ቅድም እየ መሪጸኩም እብለና። ሕጂ ናትና ግደ እዩ ተሪፉ ዘሎ ማለት እዩ። ስለዚ ኣብ ዝኸድካ እንተኸድካ ጽቡቕ ትኸውን፣ ምልኣት ይህልወካ ማለት እዩ። ኩራሲ ጽድቂ እግዚኣብሔር ኣየግብርን እዩ ኢሉ ጽሒፍዎ ኣሎ። ክኹሪ ከሎ ሰብ ሽዑ ኢኻ ናይ ሓቂ ውሽጡ ዝረኣየካ። ሓቀይ ዶ? ኣሎ እንዶ ኩሉ ግዜ ሓደ ሓደ ግዜ ሰብ ምዃንካ ትጋገ ኢኻ ባት ኩሉ ግዜ ክኹሪ ከሎ ኣዝዩ ዳሜጂንግ ዝኾነ ነገራት ዝገብር ሰብ ከኣ ትርኢ ማለት እዩ። ጽድቂ እግዚኣብሔር ኣይገብርን። ክትኩሪ ከለኻ ግን ጽድቂ እግዚኣብሔር ክትገብር ትኽእል ኢኻ፣ ምልኣት እንተለካ ማለት እዩ። ንሙሴ ከም ሓራቕ ሰብ እዩ ዝገልጾ ቃል ኣምላኽ። ካብ ሕርቃኑ እተላዕለ ሰብ ቀቲሉ። ብድሕሪኡ ኸዓ ህይወቱ ሃዲሙ ማለት እዩ፣ ነታ ንህይወቱ። ግን ኣብ ድሕሪኡ ድሕሪ 40 ዓመት ኩሉ እዚ እምበኣር ኣይተጸዋዕኹን ኢሉ ረሲዕዎ ማለት እዩ፣ ገዲፍዎ። 80 ዓመት ምስ ኮነ፣ ጎይታ ምስ መጸ ግን፣ ብድሕሪ እተን 40 ዓመት ንእስራኤላውያን ክመርሖም ከሎ፣ ናይ መወዳእታ ካብ 80 ዕድሚኡ ክሳዕ 120 ግን፣ ኣብ ምድሪ ሲ ከምኡ ዝበለ ዓቃል ሰብ ኣይነበረን ኢልዎ። መን እዩ ቀይርዎ? ጎይታ። ጎይታ እዩ። ምስኡ ይዘራረብ ነይሩ ፊት ንፊት። ንዓና እዚ ፊት ንፊት ዝበሃል ተዋሂብና ኣሎ ኣብ ሓድሽ ኪዳን። ንዓና ኸዓ ከምኡ እዩ ጎይታ ዝዛረበና፣ ከምኡ እዩ ዝደሊ ክዛረበና። ጎይታ ይዛረብ እዩ። እቲ ኣፍ ዝገበረሲ ኣይዛረብን ዶ ኢልዎ ኣሎ። ይሰምዕ፣ ይርኢ፣ ይዛረብ ከኣ ማለት እዩ። ነዚ ኩሉ ክትበጽሖ፣ ድምጺ ኣምላኽ ክትሰምዕ፣ ብዙሕ ክብሪ ኣምላኽ ክረአ ትደሊ ተኾይንካ ግን ብቓል ኣምላኽ ክትጅምር ኣለካ ማለት እዩ። ኩሉ እግዚኣብሔር መን እዩ? መገድታቱስ ኣየኖት እየን? ንምንታይ ሓደ ነገር ይገብሮ፣ ንምንታይ ሓደ ነገር ይገድፎ፣ ብምሉኡ ተጻሒፉ ኣሎ ማለት እዩ። ስለዚ ንእግዚኣብሔር ሲ ኣበይ ኢኻ ዘለኻ ክረኽበካ ኣይከኣልኩን ክትብሎስ ኣይትኽእልን ኢኻ። ናብ ሰማይ ደይቡስ መን ከውርደልና እዩ? ወይ ከዓ ናብ ሲኦል ወሪዱሲ መን ከምፅኣልና እዩ ትብሎስ ኣይኮነን ኢሉ። እቲ ቃልሲ ኣብ ጥቓኻን ኣብ ኣፍካን ቀረባኻ እዩ። ኣብ ኢድ ነፍሲ ወከፍና ተዋሂቡ ኣሎ። VIP ገለ ዝበሃል ኣሎ ምሽ ኣብዚ ዓዲ? ኤቭሪዌር ከይድካ ነቶም ሃፍታማት ጥራሕ ዝወሃቦም ቦታ ወይ ነቶም ምሁራት ጥራሕ ዝወሃቦም ኣሎ፣ ክትኣትዎ ዘይትኽእል ካርድ፣ ዋላ ሜምበርሺፕ ከማኒ ጎልደን፣ ዋላ ኣየር ተኸድካ that's it፣ ፈርስት ክላስ፣ ኩሉ ዝተፈላለየ እዩ። እግዚኣብሔር ግን ንነፍሲ ወከፍና ቀሪብና ማለት እዩ። ኩሉ ዝኽእል ዓቢ ሓያል ኣምላኽ ክነሱ ማለት እዩ። ስለዚ ኣብ ኢድና እዩ ዘሎ። እቲ ንደልዮ ዘለና ተስፋታት ኣምላኽ ክፍጸም እንተኾይኑ ናብ ቃል ኣምላኽ ክንመጽእ ኣለና ማለት እዩ። ብዘየገድስ ሰብ እንታይ ሓስበካ፣ እንታይ ይብለካ፣ እንታይ ቦታ ህበካ፣ ብዘየገድስ ንዕኡ ትደሊ ኣለኻ፣ ንዕኡ ክሳብ ትረኽቦ ትጎይ፣ ከም ቃሉ ትኸይድ ማለት እዩ። እሱ ኸዓ ይመጽእ ርከበልካ። ሽዑ ኣብ ማእኸልቶም እኹላትሲ ጥበብ ንዛረብ ኢና ኢሉ ደሎ ጳውሎስ። ኣብ ማእኸልቶም እኹላት፣ ኣብ ማእኸልቶም ሰብ ሞያሲ ጥበብ ትዛረብ ትኽእል ማለት እዩ። ካበይ ኣምጺእዎ? ከማና ምሁር ኣይኮነን። እዚ ኩሉ ዓመት ዘሕለፍናዮ ንጎይታ ምሽ ይግረሙ ነይሮም። እዚ ኣብ ማእኸልና ዝዓበየ ወዲ ማርያምን ወዲ ዮሴፍን ዶ ኣይኮነን? ወዲ ጸራብ ዕንጨይቲ ዶ ኣይኮነን? የሕዋቱስ ምሳና ዶ ኣይኮናን ዘለዋ? ከመይ ዝበለት ጥበብ ደኣ ተዋሂባቶ ኮን እያ እብሉ ነይሮም። እዚ ኸዓ መዐንቀፊኦም ኮይኑ ማለት እዩ። ከመይ ዝበለት ጥበብሲ ክወሃበካ ክእል እዩ? ኣክሰስ ተዋሂብና ኣሎ፣ ግን ብምሉኡ ናብ ቃሉ እንተመጺኻ ጥራሕ እዩ ዝመጽእ። ስለዚ እቲ ኣቦ ዳስ ክሳዕ ዝግረም ኮይኑ ማለት እዩ። ኣምላኽ ይመስገን። ብድሕሪ ኢየሱስ ናይ መጀመርታ ተኣምራቱ እዩ። ክብረቱ ኸዓ ገለጸ። ክብረቱ ሽዑ ኣባኻ ይገልጽ ይጅምር እምበር መወዳእታ የብሉን። መጀመርያ ትሪኦ ምሽ፣ ብድሕሪኡ ግን የሳልየካ፣ ወስደካ። ንምንታይ? ካብ ክብሪ ናብ ክብሪ፣ ካብ ሓይሊ ናብ ሓይሊ ክኸዱ እዮም ይብለ። እቶም ንእግዚኣብሔር ዝጽበይዎ ሲሉ ኣጉባዝ ይደኽሙን ይሕለሉ፣ ኣባጽሕ ከኣ ሰንከልከል እብሉ እዩ። ክንደይ ኣጉባዝ፣ ክንደይ ምሁራት ግን ኩሉ ይኸይድ፣ ይኸይድ፣ ይኸይድ ጉዕዞ፣ ኣብ ገለ ነገር ግን ሰንከልከል እብል፣ ይሕለል፣ ይደክም። እቶም ንእግዚኣብሔር ዝጽበይዎ ግን ሓይሎም ከም ንስሪ ክሕደስ እዩ። ካብ ክብሪ ናብ ክብሪ ክኸዱ እዮም። እዚ ክብሪ እዚ ናይ መጀመርታ እዩ። ካብኡ ንደሓር ዋላ ንናትናኤል ኣብ ትሕቲ በለስ ርእየካ ስለ ዝበልኩኻ ዲኻ ተገሪምካ ኢልዎ። ካብ ሕጂ ንደሓር መላእኽቲ ኣምላኽ ክወርዱን ክድይቡን ክትርኢ ኢኻ ኢልዎ። መጀመርታ እዩ ሽዑ እሱ። መጺኡ ክግለጸልካ ከሎ ናይ መጀመርታ እዩ። ብዙሕ ክብሪ ኣምላኽ ትርኢ፣ ብዙሕ ነገር ይዛረበካ። ሕተተኒ ብለካ ሽዑ። ብዛዕባ መጻኢ ሕተተኒ፣ ብዛዕባ ግብሪ ኣእዳወይ ሕተተኒ ብለካ። ብዛዕባ ደቀይስ ሕተተኒ ብለካ። ናትካ ሓሊፉካስ ናይ ካልኦት ክትሓትት ትጅምር ማለት እዩ ሽዑ። እንተ ፈቲሐ ራይ ኢሉ ይህበካ፣ እንተ ደይ ፈትዩ ከምዛ ናይ በዓል ናይ ዮሃንስ እንታይ የእቲኩም ይብለካ ማለት እዩ። እንታይ ገደሰኩም ኢልዎም፣ ክጸንሕ ድዩ ክሳብ ትመጽእ ኢሎም፣ እንታይ ገደሰኩም ኢልዎም። መልሲ ግን ኣለዎ፣ እንተ የስ እንተ ኖ፣ ወይ እወ ወይ ኖ፣ ኖ ክህበካ እዩ መልሲ። እግዚኣብሔር እሙን እዩ፣ ተሓቢኡ ኸዓ ኣይነብርን። መገድታቱ ከፍልጠና ይደሊ፣ ንነፍሲ ወከፍ እዩ ኸዓ ዝደልዮ ማለት እዩ። ንነፍሲ ወከፍና። ኣብ መወዳእታ ብትንቢት ኢሳያስ ምዕራፍ 45 ጥቕሲ 16፣ I mean 19 ከንብበልኩም እሞ ብኣ ክንውድእ ኢና። ትንቢት ኢሳያስ ምዕራፍ 45 ጥቕሲ 19 ይብል፣ ብሕቡእ ኣብ ስፍራ ዝጸልመተ ምድሪ ኣይተዛረብኩን እዩ። ንዘርኢ ያዕቆብ ብኸንቱ ድለይኒ ኣይበልኩን። ኣነ እግዚኣብሔር ጽድቂ ዝዛረብ ቅንዕና ዘውሪ እየ። እግዚኣብሔር ድለየኒ ክርከበልካ እየ ክብለካ ከሎ ስቕ ኢሉ ሸንኮለል ከብለካ፣ ህይወትካ ክበልዖ ደልዩ ኣይኮነን ዝጽውዓካ። ተስፋ ናብዛ ምድሪ እዚኣ ጥራሕ ነይራ ተትኸውን ሲሉ ምሽ ጳውሎስ፣ ካብ ኩሉ ሰብ ነደንግጽ ምኾንና እዩ። ኣብ ምንቲ ምንታይ እዩ እቲ ኩሉ መከራኻ ማለት እዩ። ግን ተስፋ ኣላትና፣ ሃገር ከ ኣላትና፣ ትመጽእ ሃገር ኣላትና፣ ካብኣ ኸ መድሓን እንጽበ ኣለና ኢሉ። እግዚኣብሔር ንኸንቱ ድለዩኒ ኣይበለን። ንዕኡ ክንኣምኖ ንኽእል ኢና፣ ኣብ ህይወትና ብዙሕ ነገር ስለ ዝሰርሕ፣ እሙን ኮይኑ ስለ ዝነብር። ስለዚ ድለዩኒ ክብል ከሎ ክርከበልካ ምእንቲ ዝመጽእ። ስለዚ ኸዓ ናብ ቃል ኣምላኽ ንምጻእ። ኣብ ዘፍጥረት 1:1 እንታይ ኢሉ ኣሎ? ኣምላኽ መጀመርያ ኣምላኽ ሰማይን ምድርን ፈጠረ ገለገለ ምስ በለ፣ I mean no፣ ናብ ዘፍጥረት ድየ ኸይደ? ኣብ ዮሃንስ ብመጀመርያ ቃል ኣምላኽ ቃል ነበረ ኢሉ። ብመጀመርያስ ቃል እዩ ነይሩ። ክብገስ ከሎ ኩሉ ነገርሲ ቃል እዩ ነይሩ። ንምንታይ? እሱ ጥራሕ ሓይሊ ናይ ምፍጣር ኣለዎ። ነቲ ዘየለ ከም ህልው ገይሩ ክጽውዖ ዝኽእል ቃል ኣምላኽ ጥራሕ እዩ። እቲ ናቱ ሓይሊሲ ካብቲ ስም ኣምላኽ ንላዕሊ እዩ። ንቓልካስ ሓለፋ ስምካ ኣኽቢርካዮ ኣለኻ ኢልዎ። ክንድዚ ሓይሊ ኣለዎ እዚ ቃል እዚ። እሞ ኸዓ ኣብ ኢድና እዩ ዘሎ። ለይትን መዓልትን ከዓ ነንብቦ ንኽእል ኢና። ንዓና ለዊጡስ ንሃገርና ለዊጡ ንካልኦት ክኸውን ዝኽእል ቃል እዩ እዚ ማለት እዩ። ስለዚ እቲ መጀመርታ ቃል ዝነበረ ናብኡ ተመለስ ይብለካ። እሱ እዩ እቲ ናይ መጀመርያ። ሓደ ሓደ ግዜ ህይወትካ እንድሕር መልሲ ስኢንካሉ ብዙሕ ሕቶ እንድሕር መፂኡ ከምዚ ኮይነ ከማን ኣይፈልጥን እየ ትብል እኮ። እንታይ ኮይኑ ኩሉ ኮንፊውዥን ክርድኣኒ ይከኣለን ትብል ትኽእል ኢኻ። ተመለስ ናብቲ ቃል። እሱ እዩ ናይ መጀመርታ ነገር። ኣብኡ ምስ ወዓልካ ሽዑ ብድሕሪኡ ኣብ ቃለይ ዘይወዓሉሲ እንታይ ጥበብ ኮን ከምፅኡ ደልዮም እዮም እዩ። ኣብ ትንቢት ኤርምያስ ከዓ እንታይ ዝበለት ጥበብ እዮም ከምፅኡ ካብ ቃለይ፣ ንቃለይ ኣወጊዶምሲ እንታይ ዝበለት ጥበብ እዮም ከምፅኡ ኢሉ ተዛሪቡ። ፋሕ እዩ ድብለካ ኣብ ቃል ኣምላኽ ተደየለኻ ወይ ናብ ዓለም ምልጋቢ ወይ ከዓ ናብ ጎይታ ምልጋቢ ማለት እዩ። ኣብ መንጎሲ ክትጠፍእ የብልካን። ጠፊእኻ ተለኻ ናብቲ መጀመርታ ተመለስ። መጀመርታ ጥራሕ ዘይኮነ ንሱ እቲ ቀንዲ ነገር እዩ። ናይ ምልኣት መንፈስ በሉ፣ ናይ ፈውሲ በሉ፣ ምንጋፍ በሉ፣ ተስፋታት ናይ ሃገርና በሉ፣ ብምሉኡ ብምእታ እዛ ዓለም እዚኣ እኳ ብሓይሊ ቃል እዩ ጸይርዋ ዘሎ ማለት እዩ። እዚ ንሱ ቀዳማይን ቀንድን እዩ ማለት እዩ። ንዘለኣለም ንዓና ኣሕሊፍና እውን ክነብር እዩ። ቃል ኣምላኽ ንዘለኣለም ዝነብር እዩ ኢልዎ ኣሎ ማለት እዩ። ክብሪ ንኣምላኽ። Glorious Destiny Church.